ሆሳዕና ለወልደ ዳዊት፣ ሆሳዕና ለወልደ ዳዊት፣ ለወልደ ዳዊት፣ ለወልደ ዳዊት፣ ለወልደ ዳዊት፣ ለወልደ ዳዊት፣ ሆሳዕና ለወልደ ዳዊት፣ ለወልደ ዳዊት፣ ለወልደ ዳዊት፣ ለወልደ ዳዊት፣ ሆሳዕና። አብርሃም ነሥአ፣ አብርሃም ነሥአ፣ አብርሃም ነሥአ፣ አብርሃም ነሥአ፣ አይጹከ በቀልት፣ አብርሃም ነሥአ፣ አይጹከ በቀልት፣ አብርሃም ነሥአ፣ አይጹከ በቀልት፣ አብርሃም ነሥአ፣ አይጹከ በቀልት፣ አብርሃም ነሥአ። በትፍሥሕት ወበሐሤት፣ በትፍሥሕት ወበሐሤት፣ ይህቦሙ ኃይለ ወሥልጣነ፣ ይህቦሙ ኃይለ ወሥልጣነ፣ ይህቦሙ ኃይለ ወሥልጣነ፣ ይህቦሙ ኃይለ ወሥልጣነ። ሆሳዕና። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ከም ወትሩ ሎሚ እውን ኣገዳሲ ትሕዝቶ ዝበልናልኩም ሒዝና መጺና ኣለና። ሆሳእና ወልደ ዳዊት ዝተባህለሉ መድኃኒና ጎይታና የሱስ ክርስቶስ ኣብዛ ምድሪ ከም ወዲ ሰብ ኣብ ዝነበረሉ ዝለዓለ ክብሪ ዝተዋህበሉ ዕለት፣ ዕለት ሆሳእና እዩ ነይሩ። ስለዚ ዓቢ በዓል ኣብ ልዕሊ ምዃኑ በዚ ናይ ብሓቂ ባህላውን ደስ ዘብልን ኣገባብ ዝገበርዎ መዝሙር ድማ ልክዕ ነቲ በዓል ዝምጥንን ዘኽብርን ኮይኑ ተሰሚዕኒ። ንኹሎም ኣመንቲ ክርስትና ርሑስ በዓል ሆሳእና ይግበረልኩም ኣብ ኩሉ ኩርናዕ ዓለም ንዘለኹም እናበልኩም፣ ናብቲ ካልእ ፖለቲካዊ ጉዳያትና ክንሰግር፣ ብዓለም ደረጃ ዘሎ ኣገደሲ ምዕባለታት እናረኣና ክንከይድ ኢና። ኣብ ዞባና ብዙሕ ብዙሕ ፍጻሜታት እዩ ዝፍጸም ዘሎ። እንታይ እዩ፣ ናበይ ገጹ ይኸይድ ኣሎ ክንርኢ ክንፍትን ኢና። ኣገይን፣ ላይክ ምግባር፣ ሼር ምግባር፣ ሰፖርት ምግባር፣ ደገፍ ምሃብ ነዚ ቻነል፣ ነዚ ኩሉ ንገብሮ ስራሕ ሓጋዚ እዩ። እቶም ኩሉ ግዜ ንዑ እናገበርኩም ትሕግዙና ድማ ካብ ልቢ ነመስግነኩም እናበልና፣ መጀመርያ በዚ ኣገዳሲ ክንጅምር ኢና። Let's go. Ukrainian Air Force says it intercepted 43 of the 55 missiles launched by Russia at various locations nationwide. Russia has not slowed its war on Ukraine despite a diplomatic surge between Washington and Moscow focused on reaching a ceasefire. Little progress appears to have been made during the last round of talks. Now a new vision of a ceasefire has emerged involving troops from France and the United Kingdom. US President Donald Trump's special envoy to Ukraine, Keith Kellogg, took a page from history for what Ukraine ኣብ ታሪኽ ሓደ ፍሉይ ፍጻመ፣ ፍሉይ ፍጻመ ዘይኮነስ ኣገዳሲ ታሪኽ ክድገም ንርኢ ኣለና። ብዛዕባ ጉዳይ ናይ ዩክሬን ምስ ራሻ ዳርጋ እቲ ሚድያ ጠቕላላ ሸለል ኢልዎ ወይ እውን ካቨር ይገብሮ የለን። እቲ ኲናትን እቲ ፖለቲካዊ ጸገምን ጠጠው ስለ ዝበለ ዘይኮነ፣ ኣነ ሓንቲ ነገር ኣብዚ ቻነል ብዙሕ ግዜ ዝደገምኳ እንተላ፣ ዶናልድ ትራምፕ ናይ ድራማ መራሒ ስለ ዝኾነ፣ ናይ ድራማ ፕሬዚደንት ስለ ዝኾነ፣ ኣብ ዩክሬን ዘሎ ዋላ እውን ንኣማኢት ኣሽሓት ሰባት ዝቐትል ዘሎ፣ ዝቐዝፍ ዘሎ ኲናት ኣመና ብዝለዓለ ናህሪ ይቕጽል እንተሎ፣ ድራማ ናይ ዶናልድ ትራምፕ ካብ መዓልቲ ናብ መዓልቲ ነቲ ሚድያ ኮንስዩም፣ ልክዕ ከምዚ ብርቱዕ ሓዊ ገይሩ ዝበልዖ ዘሎ፣ እቲ ሚድያ ንዓለም ዘሎ ነገራት ዋላ እውን ኣገደስቲ ምዕባለታት ገዲፉ ኣብቲ ድራማ ናይ ዶናልድ ትራምፕ እዩ ክቆማጣዕ ዝውዕል ዘሎ። Exactly because of that፣ ዩክሬን እቲ ቀንዲ ሓይሊ ናቶም ኣበይ ነይሩ ኣብ ዝሓለፈ 3 ዓመት? ሚድያ ኩሉ ግዜ ብዛዕባ ዩክሬን ከም ዝዛረብ ብምግባር ቆላሕታ ናይ ዓለም፣ ኣቴንሽን ናይ ዓለም ይረኽቡ ነይሮም። Guess what? ዶናልድ ትራምፕ መፅዩ ንዓለም ካልእ ድራማታት ስለ ዝፈጠረላ፣ ዝሓለፈ let's say ክንደይ ሰሙናት ድማ በዚ ናይ ታሪፍ ዎር ዝበሃል ንነፍሲ ወከፍ ሃገር ኣብ ዓለም ዘላ ኣብ ቁጠባ፣ ኣብ ጅባ፣ ኣብ ሃገራ ዝሃርም ስጉምቲ ስለ ዝወሰደ፣ ጠቕላላ ብዛዕባ ዩክሬን ዝግደስ የለን ክንብል ንኽእል ኢና። ብመንፅር ክትሪኦ ከለካ ድማ ጉዳይ ናይ ዩክሬን ናብ ሓደገኛ ጉዳይ ኩነታት ወዲቑ ከም ዘሎን ኣሜሪካ ድማ ንዩክሬን ገዲፋ ንኤውሮጳ ረሲዓ ምስ ራሻ ናይ ንግድን ናይ ካልእ ሽርክነቶምን ክጓየዩ ክንርኢ ኢና። ኣብ ዩክሬን ዝዛረብዎ ዘለዉ ሓንቲ ነገር ርኢና ክንሰግር ኢና። ምስቲ ዓቢ ስእሊ ዝግበር ዘሎ ናይ ዓለም ሽፍት፣ ብፍላይ ድማ ኣብ ዞባና ዝግበር ዘሎ ፈተነታት ኣተሓሒዝና ክንሪኦ ስለ ዘለኹ እየ። And could look like after a ceasefire with Russia. In an interview with the Times of London, he suggested dividing Ukraine into allied zones of control. Under this plan, British and French forces would be stationed to the west of the Dnipro River in a defensive posture, with the intent of not provoking Moscow. A difficult part of the plan for Ukraine to swallow would be Russia's control. እንታይ ንርኢ ኣለና? This is incredible part of history። ልክዕ ከምቲ ናይ በርሊን ዎል ተባሂሉ ብምዕራብ ዝነበረ ኣሜሪካ፣ ጽልዋ ኣሜሪካ ዘለዎ ናይ ጀርመን ዝነበረ ድሕሪ ካልኣይ ኲናት ዓለም፣ ብምብራቕ ዝነበረ ድማ ምስ ሕብረት ሶቪየት ኮይኑ ንጀርመን ኣብ በርሊን ዝበሃል ርእሰ ከተማ እውን ዘሎ ሕጂ መንደቕ ተሰሪሑ ዝነበረ፣ ዩክሬን ድማ ወላ እውን መንደቕ እንተዘይሃነጹ ግን ኢማጂነሪ ላይን ክግበር ከም ዝኾነ፣ እዚ ብጫ ትርእይዎ ዘለኹም ንሱ ኣካል ናይ ዩክሬን ኮይኑ ግን ዩክሬን በይና ብሰራዊታ ክትቆጻጸሮ ትኽእል ማለት እዩ። እቲ ቀጠልያ ዘሎ ድማ ሰራዊት ናይ ዓዲ እንግሊዝ፣ ናይ ፈረንሳ፣ ከምኡ ድማ ናይ ዩክሬን ኮይኖም ኣውሓስቲ ኮይኖም ኣብኡ ክኣትዉ ከም ዝኾኑ ኣሜሪካ ከምኡ ትዛረብ ኣላ። እቲ ቀይሕ ዘሎ ክፋል ናይ ዩክሬን ድሮ ራሻ ዝወሰደቶ እዩ። ንሱ ግደፍዎ፣ ነቲ ተሪፉ ዘሎ ከመይ ጌርካ ተውሕሶ ወይ እውን እቶም ጋራንቲ ክህቡ ዝኽእሉ ሰኪሪቲ ጋራንቲ ተባሂሉ ብዙሕ ዝዝረብ ዝነበረ ኣሜሪካ እንታይ ትብል ኣላ? ራሻ ዘዝበለቶ ሕራይ እናበሉ ምናልባት ነቲ ራሻ ዝኾነ ናይ ኔቶ ሰራዊት ክኣቱ የብሉን ትብሎ ዝነበረት ምስ ራሻ ተዘራሪቦም ኣብታ ኣገዳሲ ቦታ ራሻ ናይ ኔቶ ሰራዊት ክኣቱ ይክልኒ፣ ግን ርሕቕ ኢሉ እቲ ናይ ኔቶ ሰራዊት ብፍላይ ናይ ፈረንሳን ናይ ዓዲ እንግሊዝን ኣብ ገለ ክፋል ከም ኣውሓሲ ኮይኑ ክኣትወሉ ዝኽእል ዝብል ሓሳብ ይመጽእ ኣሎ። ብርግጽ ዩክሬን ነዚ ኲናት ክጅምሩ ከለዉ እዚ ወዲ እዚ ኣይጽበዮምን ነይሩ። እዚ ወዲ እዚ ድማ እቲ ኲናት ዋላ እውን ምስ ጀመረ ድሕሪ ወርሒ እንተዝውድኡ ነይሮም እዚ ጸገም እዚ ኣይማጋጠመን። 3 ዓመት ኣብ ኲናት ተጸኒሕካ ግን ብፍላይ ኣብቲ ዓውደ ኲናት ድማ እንተዘይተዓዊትካ ዘጋጥመካ ዋላ እውን ኣሜሪካ ዝበሃል መሓዛኻ እንተኾነ እዚ ሽግር ከጋጥመካ ክእል። ኩሉ ናይ ትሕተ ቅርጺ ጥፍኣት፣ ሃገር ዓንያ፣ ኩሉ ነገራት ዓንዩ፣ ኣብቲ ሃገር ቁጠባ ናቶም ዓንዩ፣ ህዝቦም ፋሕፋሕ ኢሉ፣ ዝተረፈ መንእሰይ ድማ ብኣማኢት ኣሽሓት ተቐቲሉ እናተባህለ ከሎ ኣብ መወዳእታ ድማ ኢቭን እቲ ልኡላውነት ናይቲ ሃገሮም ከውሕሱ ይከኣሉን። እቲ ንዕኡ ኣሚኖም ዝኣተዎ ኲናት ድማ ግድባይ ኢልዎም ምስ ራሻ መዓልታዊ ድዩ ዋላ ሰሙናዊ እናተራኸበ ካልእ ሽርክነቱ ንዩክሬን ኣብ ጣውላ ከማን ምምጻእ ገዲፍዎ። ኣብ መንጎ ዩክሬንን ራሻን ዝግበር ዝነበረ ዝምድና ኣገዳሲ ኣይኮነን ኢሉ ኣሜሪካ ቀጥታ ምስ ራሻ ጥራይ ዝዘራረብ ዘሎ። እዚ ኸ እንታይ ዘርእየካ? ሓይሊ እንተዘይብልካ፣ እዚ ሕጂ ንኣትዎ ዘለና መድረኽ ሓይሊ እንተዘይብልካ ናብ ማንም ተኣማሚንካ ክትከዶ ትኽእል መንገዲ ኣይኮነን። ናብ ማንም ተኣማሚንካ ዓለም ለኻዊ ሕጊ ክጠሓስ ይኽእል እዩ። ዓለም ለኻዊ ሕጊ ድማ ብቅልጽምካን ብሓይልኻን ጥራይ ኢኻ ከተውሕሶ ትኽእል። This has to be very clear። እንተዘየለ ከምዚ ንርእዮ ዘለና ዋላ እውን ኤውሮጳ ምሉእ እንተደጊፍካ ከም ዩክሬን ትገብሮ ነገር የብልካን። ስለዚ ሃገራት ናይ ዓለም ሓደ ዓቢ ብድሆ ይጽበየና ኣሎ። ኦፍ ኮርስ ኢትዮጵያውያን ነዚ የንብብዎ ስለ ዘለዉ ሓይሊ ኣብ ዘይብልካ እንታይ እዮም ዝብሉ ዘለዉ? ነዚ ኩነታት እዚ ተጠቒምና ንሕና እውን ንዓሰብ ብሓይሊ ክንወስዳ ንኽእል ኢና ዝብል ዘረባ ቀጻሊ እዮም ዝደግምዎ ዘለዉ። ብዛዕባ እዛ ርእሲ ብፎከስ ኣብ ድሕሪት ዝያዳ ክንርእዮ ክንፍትን ኢና። ናይ ብሓቂ ግን ኣብ ኣገራሚ መድረኽ በጺሕና ኣለና። እዚ በቲ ሓደ ወገን ክኸውን ከሎ ልክዕ ተመሳሳሊ ኣብ ዩክሬን ዝግበር ዘሎ ድማ ኣብ መንጎ ራሽያን ቻይናን ድማ ክፍጸም ክንርእዮ፣ ኣብ መንጎ ቻይናን ኣሜሪካን ኣብ ታይዋን ድማ። ዩክሬን መዋግኢ ናይ ራሽያ ምስ ኣሜሪካ ኢና ኢልናያ። ታይዋን ድማ ናይ ቻይና ምስ ኣሜሪካ እያ ክትከውን። ኔክስት ኬዝ ናተይ ድማ እዚኣ እያ፣ ስምዕዋ ሕጂ። Fareed Zakaria is out front now, the host of Fareed Zakaria GPS. So, Fareed, you know, while Will was reporting, and, you know, Will and I on the show together so many times, and most of his reports go to bars and tone in China. Most of the time they censor them. They did not censor this, a report about a potential invasion of Taiwan, beginning with a U.S. general saying that they are not practicing, that they are literally rehearsing. These aren't drills. And they don't censor it. What is really at stake here tonight? እንታይ እዩ ዝበሃል ዘሎ? ናይ ብሓቂ ዘገርም ክፋል ናይ ታሪኽ ድማ ኣብ ኤስያ ተበጺሑ ከም ዘሎ። ንቻይና እቲ ዝዓበየ ታሪኻዊ ፍጻመ ወይ እውን ኣብዚ እዋን እዚ እቲ ዝዓበየ ፎከስ ናቶም ታይዋን ኣካል ናይ ቻይና ንምግባር እዩ። ሪዩኒፊኬሽን ኦፍ ታይዋን እዩ ዝበሃል። ምናልባት ነቶም ንኣሽቱ ከይርድኣኩም ይኽእል እዩ። ኣብ 1997 Reunification of Hong Kong ዝበሃል ብእንግሊዝ፣ እንግሊዝ ዝበሃል ሃገር ገዚኡ ንነዊሕ ዓመታት ሒዝዎ ዝነበረ ኣብ 1997 ዓዲ እንግሊዝ ዓቕሙ ስለ ተረድኦ ሰራዊቱን ጽልዎን ጸልዩ ሆንግ ኮንግ ኣካል ናይ ቻይና ኮይኑ። እታ ዝዓበየት ስቴፕ ድማ እዚ ታይዋን ዝበሃል ዘሎ ጉዳይ ክኸውን፣ ኣሜሪካ ድማ ከምቲ ናይ ዓዲ እንግሊዝ ብቐሊሉ ክሃድም ኣይክእልን እዩ ዘሎ። ሶ እዚ ጉዳይ እዚ ናበይ ገጹ ክኸይድ ይኽእል? ቻይናውያን ድማ እዚ ናይ ታሪፍ ውግእ እቲ ቀንዲ ነቲ ናቶም ዓቕሚ ፈተነ ኣብ ፈተና ዝእትውሉ መድረኽ እዩ ተፈጢሩሎም። Listen carefully። ፍረድ ዘካርያ ሓደ ካብቲ ዲፕ ስቴት ዝበሃል ነቲ ናይ ኣሜሪካ ሰኪሪቲ ስታተስ ቁጠባዊ ሄጀመኒ ዝርድኦ ንዑ ዝከላኸል ዝነበረ እዩ ንዓመታት። ዶናልድ ትራምፕ ክሳዕ ክንደይ የዕንወና ኣሎ ኢሉ ከማርር ስምዕዎ። These are the highest stakes, and the Trump administration has badly bungled this. The greatest deterrent to a Chinese invasion of Taiwan, which would send, you know, seismic ripples through the world economy, through the international political system, the greatest deterrent was not any weapon we had, it was the fear that China had that they would be decoupled from the American economy, the economy with which they had for the last 40 years built a deep interdependent relationship. Trump has fired that gun pointlessly, without a plan, without a strategy. As far as I can tell, that the tariff እንታይ እስከ ይብላ ኣሎ? ቻይናውያን ንታይዋን ክወስድዋ ምዃኑ ወይ እውን ንታይዋን ኢሎም ኩሉ ዓይነት ስጉምቲ እንኮላይ ብርቱዕ ኲናት ንኸካይዱ ድልዋት ምዃኖም ብተደጋጋሚ ገሊጾም እዮም። ኣብ ሕቶ ናይ ታይዋን ምስ ዝኾነ ይኹን ዳግመ ግምት ክገብሩ ይክእሉን እዮም። እቲ ሕቶ ሸበድበድ ኢሎም ናብ ኲናት ክኣትዉ ይደልዩ ኣለውን። ስለምንታይ? ብዘይ ኲናት ከም ሆንግ ኮንግ ክወስድዋ ከም ዝኽእሉ ስለ ዝፈልጡ። ብኸመይ? ሓይሊ ናይ ቻይና ብቁጠባ፣ ብቴክኖሎጂ፣ ብወተሃደራዊ፣ ብጽልዋ እናዓበየ እንድሕር ኸይዱ፣ ማንም ምስኦም ተዋጊኡ ንታይዋን ከትርፋ ዝኽእል ወይ እውን ከድሕኖ ዝኽእል ወይ እውን ካብ ጽልዋ ናይ ቻይና ከድሕና ዝኽእል ክህሉ ስለ ዘይክእል፣ ከምታ ናይ ሆንግ ኮንግ ብሰላም ናብቲ ማዘርላንድ ዝበሃል ዘሎ ቻይና ክትሕወስ ከም ትኽእል እዮም ዝፈልጡ። ግን ኣሜሪካ ዝበሃል ሕራይ ኢሉ ክህብ ስለ ዘይክእል፣ እንታይ ዝብል ካልኩሌሽን እዩ ክገብሩ ነይሮም? ነዚ ነገር እዚ ንገብረሉ ፐርፌክት ታይም ክንደሊ ኣለና ይብሉ ነይሮም። ሓደ ካብቲ ስጉምቲ ንኸይወስዱ ዘፍርሆም ዝነበረ እቲ ዝዓበየ ፍርሂ ናቶም ወተሃደራዊ ጭዋዳ ናይ ኣሜሪካ ኣይኮነን እዩ ዝብለኩም ዘሎ። ቻይናውያን ወተሃደራዊ ሓይሊ ናይ ኣሜሪካ ኣቃሊሎም ይርእይዎ ማለት ኣይኮነን፣ ግን ኣብ ታይዋን ወተሃደራዊ ሓይሊ ናይ ኣሜሪካ ኣይኮነን ዘፍርሆም ነይሩ። እቲ ቀንዲ ዘፍርሆም ዝነበረ ቁጠባዊ እገዳ ናይ ኣሜሪካ እዩ ዘፍርሆም ነይሩ። እዚ ማለት ኣሜሪካ ዕዳጋ ናቶም ተዓጽያቶም ኣብ ኤክስፖርት ዝምርኮስ ቁጠባ ስለ ዝሃነጹ ቁጠባ ናቶም ሕማቕ ስምብራት ክወርዶ ከም ዝኽእል እዩ ዝፈልጥ ነይሩ፣ እዮም ዝሰግኡ ነይሮም። ስለዚ መጀመርያ ቅድሚ እቲ ናይ ታይዋንን ገለ ንብሎ መጀመርያ ቁጠባ ናትና ኣሜሪካ ፕሩፍ ክንገብሮ ኣለና። እንታይ ማለት እዩ? እንኮላይ ኣሜሪካ እንተዓጺና ቁጠባ ናትና ክቐጽል ከም ዝኽእል ክንሰርሓሉ ክንክእል ኣለና። ነዚ ድማ ቀዳማይ ፈተና ናቶም ኣብ 2018 እዩ ኣጋጢሙ። 17 18 ዶናልድ ትራምፕ ፕሬዚደንት ከሎ ታሪፍ ስለ ዘቐመጠሎም ብጣዕሚ ኣሰንቢድዎም፣ ኣመና ኣሰንቢዶም፣ ብዙሓት ካምፓኒታት ናቶም ድማ ተጎዲኦም። ሽዑ ግን ሓደ ዓቢ መልእኽቲ ተመሓላሊፍዎም፣ ብኸምዚ መንገዲ ኣብ ኣሜሪካ ዝተጸግዐ ቁጠባ ክህልዎም ከም ዘይብሎም፣ ስለዚ ዳይቨርሲፋይ ክገብሩ ከም ዘለዎም፣ ቁጠባ ናቶም ድማ ጽልዋ ናይ ኣሜሪካ እናጉደሉ ክኸድዎ ከም ዘለዎን ወይ እውን ናብ ኣሜሪካ ክሰዱ ተኾይኖም ኣሜሪካ እቲ ንሶም ዝሰዱላ ዘለዉ ንብረት ኣብ ካልእ ብቐሊሉ ክትረኽቦ ከም ዘይትኽእልን ብቐሊሉ ሪፕሌስ ወይ እውን ሳብስቲዩት ክትገብሮ ከም ዘይትኽእል ገይሮም ክሕዝዋ ከም ዘለዎም። ስለዚ ኤቭሪ ካምፓኒ ካብ ቻይና ንኣሜሪካ ሰድድ ስትራቴጂክ ዕላማ ክህልዎ ከም ዘለዎን ፕላን ቢ ክህልዎ ከም ዘለዎን፣ እዚ ከዓ ኣብ ካምቦድያ ድዩ ፋብሪካ ክገብር፣ ኣብ ሜክሲኮ ድዩ ፋብሪካ ክገብር፣ ኣብ ኤውሮጳ ድዩ ክገብር፣ ኣብ ላቲን ኣሜሪካ ድዩ፣ ኣብ ሞሮኮ ድዩ ክገብር፣ ምንታን ታሪፍ ንቻይና እንተሃሪሙ ነተን ካልኦት ሃገራት ክሳብ ዘይሃረመ ቁጠባ ናቶም ክቕጽል ከም ዝኽእል። ስለዚ ሓደ በዚ ክኸውን ከሎ፣ ካልእ ድማ ዋላ እውን 100 ካብ 100 እንተተዓጻጽዮም ከምዚ ሕጂ ዶናልድ ትራምፕ 145 ፐርሰንት ታሪፍ ኣብ ልዕሊ ቻይና ገይርዎ ዘሎ፣ ቻይና ድማ ኣብ ልዕሊኡ 125፣ ብኻልእ ኣዘራርባ ጠቕላላ ንግዲ ኣብ መንጎ ሃገራት ዘሎ ጠጠው ንኽብል ማለት እዩ። ብኸመይ ክቕጽሉ ይኽእሉ? እቲ ቀንዲ ካብ ኣሜሪካ ዝፈርህዎ ዝነበረ ቅድሚ ናይ ታይዋን ጉዳይ ዶናልድ ትራምፕ ነታ ካርድ ናቱ ተጠቒምላ ኣሎ ኣብ ባይታ ኢሉ። እታ ዝተጠቐመላ ካርድ ከ ንመን ትሃስላ? ዶናልድ ትራምፕ ባዕሉ ክንብርከኽ ከሎ ከርእየኩም እየ ሕጂ። ንስምዓዮ ግን ንእሽተይ። On China were raised to 145% simply because he wanted to save face. You know, he was backtracking and flip-flopping on all the other tariffs, so he needed to turn China into his punching bag. But because of that, what he has done is play into China's hardliners' hands. They have been waiting for this decoupling. They practiced it during COVID. They practiced it during the Shanghai lockdown. And now what they're going to say is, look, If we go into Taiwan, what do we have to lose? We've already been cut off from the American market. I mean, it is stunning to Exactly. ስለዚ ኣብ ቻይና ኩሉ እቲ ከጋጥሞም ዝኽእል ዝነበረ ስግኣት ንታይዋን፣ ጉዳይ ናይ ታይዋን ኣብ ኩናት ተተበፂሑ እቲ ናይ ቁጠባ ኣሜሪካ ክትገብሮ ትኽእል ዝነበረት ወይ እውን ክትወስዶ ትኽእል ዝነበረት ስጉምቲ ዝበሃል ኩሉ ዶናልድ ትራምፕ ዝኾነ ነገር ከየጋጠመ ኣብ ልዕሊ ቻይና ከውርዶ ጀሚሩ ኣሎ። ቻይና ድማ ነዚ ዶናልድ ትራምፕ ዝገብሮ ዘሎ ኣብ ግዜ ኮቪድ ፈቲኖሞ እዮም። ኮቪድ ኩሉ እቲ ሰፕላይ ቼን፣ ኩሉ እቲ ቁጠባ ጠጠው ስለ ዘበሎ ቁጠባ ናይ ቻይና ካብ ናይ ካልእ ዓለም ንታሕቲ ገፁ ወሪዱ። ኮቪድ ክፍት ምስ በለ ግን ዓለም ኩላ ናብ ቻይና ልክዕ ከምዚ ተዓቢጣ ዝነበረት ንብረት፣ ሰፕላይ ቼን ኩሉ ሽግር ኣጋጢሙ ዝነበረ ናብ ቻይና ምስ ጎየ ቁጠባ ናቶም ኮምፕሊትሊ ድማ ብዓብዪ ባውንስ ባክ ወይ ከዓ ገንፊሉ ተመሊሱ ሓይሉ መፅዩ ማለት እዩ። ድሕሪኡ እውን ኣብቲ ናይ ሻንጋይ ኮቪድ ከም ብሓድሽ ክምለስ ምስ ጀመረ ድማ ጠቕላላ ቻይና ሎክዳውን ገይሮም። ኣገይን ኣብቲ ሎክዳውን እውን ነዚ ኤሌክትሪክ ካርስ ከም ብሓድሽ ዝሓየለ ቁጠባን ዝሓየለ ትሕተ ቅርፅን ሒዞም ቀሪቦም። ስለዚ ናይ ኣሜሪካ ይኹን ናይ ዓለም እገዳ ኣብ ህይወቶም ፈቲኖሞ እዮም። ቁጠባ ናቶም ከመይ ገይሩ ክቕፅል ይኽእል ቸክ ገይሮሞ እዮም። ስለዚ ዶናልድ ትራምፕ ዝገብሮ ዘሎ ቻይና ንዓመታት ዝተዳለውሉ፣ ዶናልድ ትራምፕ ግን ካብ ድቃሱ ተበራቢሩ ልክዕ ከም ቀደም ክንመስለክን ውሕጅ ይወስደክን ዝዓይነቱ ስጉምቲ ወሲዱ። ምናልባት ነዚኣ ብተግባር ክንሪኣ ኣብ ዝረኣዩ። A big breaking major development in Donald Trump's trade war with just about every nation on earth. Because just a short while ago, his administration has announced they have exempted imported electronics from those reciprocal tariffs. That includes smartphones, computers, and electronic components. Trump's 145% tariff on Chinese imports could have a major impact on tech giants like Apple, which are based in the United States, but roughly 90% of iPhone production is based in China. Let's dig a bit deeper into this story and bring onto the show Ian Lee. እንታይ ኢና ንርኢ ዘለና? ቻይና ዶናልድ ትራምፕ ኢዱ ከም ዝሃበ እዩ ዝንገር ዘሎ። እሱ ድማ ኣብቲ ዝዓበየ ኤክስፖርት፣ ገለ ካብቲ ኣገዳሲ ኢምፖርትስ ካብ ቻይና ዝመፅእ ዝነበረ ንብረት ናይ ኣሜሪካ ማለት እዩ፣ ናይ ኣይፎን፣ ናይ ኣፕል ካምፓኒ ዝበሃል ወይ እውን ብዓብዩ እቶም ኤሌክትሮኒክስ ኮምፒውተራት፣ ስማርትፎንስ፣ ካልእ እውን ኤሌክትሮኒክ ኮምፖነንትስ ዝበሃሉ ካብ ቻይና ዝመፁ ዝነበሩ ካብቲ ናይ ታሪፍ 145% ካብ ቻይና ንዝመፅእ ኩሉ ኢልዎ ዝነበረ ኣውፅኤዮ ኣለኹ ብምባል ዶናልድ ትራምፕ ናይ ብሓቂ፣ ናይ ብሓቂ ትዕቢት ናቱ ተዘቢቱ ኣብ እግሪ ቻይና ወዲቑ ከም ዝተንበርከኸ እዩ ዝንገር ዘሎ ኣብ ሚድያ። እዚኣ ምናልባት ንዓ ትገልፅ ክትከውን ትኽእል እያ። እዚኣ እስከ ራእይዋ፣ ምናልባት ነቲ ኩነታት ክትገልፅ ትኽእል እያ። ኣሜሪካን ቻይናን ዶናልድ ትራምፕ እቲ ብፀጋም ዘሎ ይረእይዎ ከመይ ገይሩ ኣብ ሶሻል ሚድያ ሰብ ነዚ ዝርኢ ዘሎ። ቻይና ከይተንቀሳቐሰት ከላ ከመይ ኢሉ ሓፍ ኮፍ እናበለ መፅዩ ይጎስማ ኣሎ ረእይዎ። ነቲ ክውንነት በዚ ይገልፅዎ ኣለዉ። ዳርጋ ሚምስ ነዚ ቴክኖሎጂ መሊእዎ እዩ ሎሚ። ኣሜሪካ ትረኽቦ ዘላ ጉዳይ እዚ እዩ። ከም ቀደም ክንመስለክን ውሕጅ ወስደክን ዝበሃል ዘረባ ካብ ዜሮ ዝተበገሰ ከም ዘይኮነ ኢኻ ትርኢ። ዶናልድ ትራምፕ ነቲ ስትራተጂ ናይ ቻይና ንነዊሕ ዝሰርሓትሉ ክኽእሎ ከም ዘይከኣለን። I like this one። ናይ ብሓቂ ነቲ ህልው ኩነታት ትገልፅ ኮይና እያ ረኺበያ። ብሓፈሻ ዶናልድ ትራምፕ ነቲ ኩሉ ዓቢ ትዕቢት ናቱ ኢዱ ከም ዝሃበ ወይ እውን ነቲ ምስ ቻይና ዝግበር ዘሎ ኩናት ከም ዘይከኣሎን ልዕሊ ዓቕሙ ከም ዝኾነን ህያው ኣብነት ብምባል ብዙሓት ክኢላታት ክገልፅዎ ጀሚሮም ኣለዉ። እስከ ነቶም ኤክስፐርትስ ንስምዓዮም። ብክልተ ሰለስተ መንገዲ ክንሪኦ ኢና። መጀመርያ እቶም ዴሞክራትስ ንዶናልድ ትራምፕ ከመይ ገይሮም ክቕጥቅጥዎ ጀሚሮም ኣለዉ? ስምዑ እዚ። Trump just announced a massive series of exemptions to the tariffs. And the exemptions are good for the multi-billion dollar companies that are paying Trump money. So Trump has announced that there are not going to be tariffs on high-tech electronics that are being imported from China. Well, the tariffs remain on textiles and coffee and fruit and vegetables. That makes no sense at all as economic policy. We want the high-tech jobs in the United States. So why on earth are we lifting the tariffs for the high-tech jobs? እዚ ሰኔተር ዴሞክራት ሰኔተር እዩ እንታይ ዝብል ዘሎ? እቶም ዴሞክራት ዝበሃል ፓርቲ ኣመና ኣመና ብሰንኪ እዚ ናይ ግብረ ሰዶምን ካልእ ሸይጣናዊ ተግባራትን ሕንፍሽፍሽ ስለ ዝኣተዎም እምበር እቲ ዝበለፀ ዕድል እዩ ተፈጢሩሎም ዘሎ። ምክንያቱ ዶናልድ ትራምፕ ዝዓበየ ጠላዕ ብዘይ ስትራተጂ ፈቲኑ ካብ ፀላእቱ ክንፀል በቶም ተወዳደርቲ ናቱ ድማ ክፅፋዕን ክንብርከኽን እዩ ዝረአ ዘሎ። ኦፍኮርስ ዶናልድ ትራምፕ ትዕቢትን ዕሽነትን ስለ ዘለዎ ወላ ሓንቲ ወላ እንተተሳዕረ ኣይተሰዓርኩን ኢሉ ኣሉ ቀጣን ክብል ዝኽእል መራሒ እዩ። እንታይ እስኪ ይገብር ኣሎ? መጀመርያ ንኣሜሪካ ማጋ እንታይ ማለት እዩ? ናይ ቴክኖሎጂ ማኒፋክቸሪንግ ሱፐር ፓወር ክገብራ ኢሉ እዩ ተበጊሱ። ልዕሊ ኩሉ ድማ ነቲ ሃይቴክ ዝበሃል ዘሎ ናይ ቴክኖሎጂ ካምፓኒታት ኣብ ኣሜሪካ ክስራሕ ከም ዝኽእል ክገብሮ እዩ። ኣይፎን ድማ ቀዳማይ ኣብቲ ናይ ቴክኖሎጂ ኩነታት እዩ። ስለዚ እቲ ታሪፍ ቀንዲ ብቐንዱ ነቶም ናይ ቴክኖሎጂ ካምፓኒታት ፋብሪካታት ናቶም ንኣሜሪካ ከምፅዎ እዩ ነይሩ እቲ ዕላማ። ብግምጣሉ ካብቲ ታሪፍ ንመን የድሕና ኣሎ? ነቶም ናይ ቴክኖሎጂ ካምፓኒታት ካብ ቻይና ሰሪሕኩም ክትጥቀሙ ትኽእሉ ኢኹም ይብሎም ኣሎ። ስለምንታይ? ቢልዮነራት ስለ ዝኾኑ ብጎረሩ ክሕዝዎ ስለ ዝኽእሉ። ስቶክ ማርኬት ክራሽ ክገብር ከሎ ኣፕል ዝበሃል እንድሕር ስቶክ ናቱ ንታሕቲ ከይዱ 90 ሚእታዊት ናብ ቻይና ዝምርኮስ ከዕውቶ ኣይክእልን እዩ። ስለዚ ካልኣይ ድማ ገንዘብ ሎቢ ዝበሃል ሓያል ሎቢ ስለ ዘለዎ እቲ ቴክኖሎጂ ሴክተር ንዶናልድ ትራምፕ ንዓና ነዚ ታሪፍ እዚ እለየልና ኢልዎ ሕራይ ኢልዎም ኣሎ። መሳኪን እቶም ድኻታት ታሕተዋይ ሴክተር መኽሰብ ከም ናይ ቴክኖሎጂ ዘይብሎም ኢንዱስትሪስ ንዓታቶም ቤላ ገይሩ ክጭፍጭፎም እዩ። ስለዚ እንታይ ዘርኢ ዘሎ? ዶናልድ ትራምፕ ብገንዘብ ክግዛእ ዝኽእል ልክዕ ከምቲ ንእስራኤል ዝደለይዎ ዝገብረሎም ዘሎ ዳርጋ ኣብዚ እዋን እዚ እታ ማጋ ትበሃል ዝነበረት ሚጋ ኢሎም ኣሎ፣ ሜክ እስራኤል ግሬት ኣጌን እምበር ንኣሜሪካ ከም ዘይኮነ ብዙሓት ካብቲ ናይ ማጋ ቦታ እውን ዶናልድ ትራምፕ ኣብ እስራኤልን ምስ እስራኤል ዝተሓሓዝን ዝገብሮ ዘሎ ምስ ረኣዩ እዚ ሰብ እዚ ኣደናጊርና እዩ ክብሉ ጀሚሮም ኣለዉ እቶም ናቱ በይዝ። ኣነ ግን ንዶናልድ ትራምፕ ብመሰረቱ ዝፈተኽዎ እንታይ እዩ? ኩሉ እቲ ኣነ ዝደልዮ ዝነበረ ገይሩ እዩ። ሓደ እዚ ኣብ ልዕሊ ስድራ ቤታት ተኣዊጁ ዝነበረ ብሰንኪ ናይ ግብረ ሰዶምን ገለን ንዑ ጠጠው ኣቢልዎ። እዚ ሓደ ካብቲ ኣገዳሲ እዩ። ኣነ ከም ስደተኛ ወይ እውን ኮርስ ስዊሳዊ ኣብዚ እዋን እዚ ግን በይዝ ናይ ስደተኛ ስለ ዘለና ኣብ ልዕሊ ስድራ ቤታት ዝግበር ዝነበረ ናይ ሰይጣናዊ መንገዲ ጸቕጢ ንሱ ጠጠው ከም ዝብል ገይሩ እዩ። በዚኣ ኮምፕሊመንት ኣለና ወይ እውን ደገፍ ነይሩና ያኔ ገይርዋ ድማ እዚኣ። እቲ ካልኣይ ድማ ከምቶም ካልኦት በላሕቲ ስለ ዘይኮነ ንኣሜሪካ ብዓሻ መንገዲ ወሲዱ ኣሜሪካ ኣብ ድራማ ክእትዋ እዩ። ምስ ፈተውታን ጸላእታን ክትበኣስ ድማ ሃገራት ከም በዓል ኤርትራ ዕረፍቲ ክረኽባ ክእላ። በዚ ኣነ ንዶናልድ ትራምፕ ድግፎ ነይረ። ኤግዛክትሊ ፐርፌክትሊ ከምቲ ኣነ ዝጽበዮ ዝነበርኩ ድማ ይገብር ኣሎ ክሳብ ሕጂ። በዚኣ ድማ ንዓለምና እኳ ርብሽ እንተሎ ከመይ ኤርትራዊ ኮይንካ ክትሪኦ ከለኻ ብፍላይ እቲ ኣብ ኤርትራ ዝወረዳ ደራዕ እንድሕር ትዝክር ኮይንካ ኣብ ናይ ዶናልድ ትራምፕ ዓለም ናይ ድራማ ዕድል ኣይትረክብን ኢኻ። ስለዚ ባዕሉ ዝጀመረ ኲናት ኢዱ ሂቡ ጥራይ ዘይኮነ ልክዕ ነቲ ኣነ ንኣሜሪካ ክገብራዮ ዝበለ ኣንጻሩ ፖሊሲ ክኽተል ጀሚሩ ኣሎ። ስለዚ ዶናልድ ትራምፕ ገንዘብ ተለካ ሃብቲ ተለካ ክትቆጻጸሮ ትኽእል ኢኻ። ፖለቲካ ናይ ኣሜሪካ ብመሰረቱ ብሃብታማት ዝዝወር ኢንዱስትሪ ምዃኑ በዚኣ ክንፈልጥ ንኽእል። ስምዕዎ፣ ካልኣይቲ ድማ ጭብጢ ብጭብጢ ኢና ክንዛረብ፣ ኣብነት ክበኩም እየ። And keeping the tariffs on for socks and underwear. The reason is the companies that make the high-tech products that profit off the cheap labor in China, they're giving money to Donald Trump. Tim Cook, the CEO of Apple, getting one of the biggest exemptions, he gave $1 million personally to Donald Trump for the inauguration. All these other companies have millions of dollars worth of high-priced lobbyists. So if you're a ስለዚ እዚ ዝዛረብ ዘሎ ዴሞክራት እንድዩ ካብቲ ሪፐብሊካን ወላ ሓንቲ ዝፈልዮ የብሉ። ንዑ ንዶናልድ ትራምፕ እዞም ቴክኖሎጂ ካምፓኒታት ይኸፍልዎ ኣለዉ። ከምኡ ድማ ብሚልዮናት ወይ ከዓ ብቢልዮናት ዝትመን ሎቢ ግሩፕ ኣሎ። ሎቢ ማለት እታ ሎቢ ፅቡቅ ጌርኩም ሓዝዋ፣ ብልሽውና ማለት እዩ። እታ ብልሽውና ኮራፕሽን እታ ቃል ሕማቕ ስለ ዝኾነት ኣብ ኣሜሪካ ኮራፕሽን የለን ንኽትብል ተኮይንካ ነታ ኮራፕሽን እንታይ ትብላ? ሎቢ ትብላ። ሎቢ ማለት እንታይ ማለት እዩ? እዚ ፖለቲከኛ እዩ ንኣብነት፣ ወይ ዶናልድ ትራምፕ ፖለቲከኛ እዩ። ኣክንዲ ብብልሽውና ትብሎ ገንዘብ ንሓደ ጠበቓ ድዩ ገለ ትኸፍል፣ ወይ እውን ዓርኪ ንዶናልድ ትራምፕ ዝፈልጦ ሰብ ረኺብካ እቲ ሰብ እቲ መዓት ገንዘብ ትኸፍሎ፣ ከይዱ ድማ ንዶናልድ ትራምፕ በጃኻ ከምዚ ዓይነት ፖሊሲ ኣተኣታቱ ይብሎ። ንዓ ሰሚዑ ድማ ዶናልድ ትራምፕ ይገብራ። ሎቢ ይብልዎ እዚ ኣብ ኣሜሪካ። ብኻልእ ኣዘራርባ ነቲ ፖለቲካ ብገንዘብካ ክትዝውሮ ምኽኣል ማለት እዩ። ኤውሮጳ the same፣ ብራስልስ ብሎቢስት እዩ ዝዝወር። ስለዚ እቲ ዴሞክራሲ ብልሽውና የብሉን ኢሎም ንዓለም ክዛረቡ ከለዉ እቲ ገንዘብ ብቐጥታ ኣብ ጅባ ዶናልድ ትራምፕ ወይ ገለ ስለ ዘይኣቱ እምበር ኢንዳይሬክትሊ ኣብ ጅባ ናይ ዶናልድ ትራምፕን ንስትራተጂ ናይ ዶናልድ ትራምፕን ኢኻ ትሳለጥ። ስለዚ ኩሉ እዚ ንርእዮ ዘለና ጌም እዩ። ኣቲ ጌም ድማ ክርዳእካ ክኽእል ኣሎ። ነቲ ኣብ ነብሶም ዝገብርዎ ጌም ኣይነግሩኻን እዮም፣ ኣብ ካልእ ክኸውን ከሎ ጥራይ እዩ። ኣሜሪካ ብኣሜሪካውያን ጥራይ ደምፃልኩም ኣነ ብልሳን ኣሜሪካውያን እዚኣ ስምዕዋ። As a business owner who imports steel products from China, here's my two cents on steel tariffs. You know, we make these, and this is the insane part about, you know, why we do and why, like, all American companies are making stuff in China versus America. In short, I mean, if you want to skip this video, what it's about is Americans are a bunch of babies and they're hard to work with, you know, so we make these boxes. እንታይ ዝብል ዘሎ ብሕፅር ዝበለ መሲልኩም? ዝኾነ ካምፓኒ ናይ ኣሜሪካ፣ ኣነ ንኣብነት ኣሜሪካዊ የብል ኣሎ፣ ከምቲ መንግስቲ እቲ ዶናልድ ትራምፕ ዝብሎ ዘሎ ነገራትናሲ ኣብ ኣሜሪካ ክንሰርሖ ኣለና እዩ ዝብል። ብሓሳብ ብኣፉ ከም ድሌቱ ክዛረብ ይኽእል እዩ። ብተግባር ግን ኣብ ኣሜሪካ ነቲ ንደልዮ ትካላት ነገራት ክሰርሕ ዝኽእል ኢንዱስትሪ የለን፣ ዋላ እውን ሸውሃት ዘለዎም ካምፓኒታት የለውን ኢሉ። ዕቡያት ነቲ ስራሕ ድማ ብትኽክል ክሰርሑ ዘይክእሉ፣ ዋጋ ድማ 10 ዕፅፊ ናይ ቻይና እዮም ዝፅውዑ ኢሉ። እዛ ንብረት እዚኣ ካምፓኒ ናቱ ንነዊሕ እዋን ካብ ቻይና እዩ ዘምፅኣ ነይሩ ነዛ ንብረት እዚኣ። ሕጂ ናብ ኣሜሪካ ክቕይርዎ ምስ መደቡ ካብ ኣዋርሕ ጀሚሮም ፈፂምካ ፈፂምካ መትሓዚ ስኢነሎም እቶም ካምፓኒታት እዩ ዝብል። ስለዚ ዝኸሰርካ ከሲርካ ካብ ቻይና ምስራሕ ጥራይ ዘዋፅኣካ ቢዝነስ ክትቅፅል ተኮይንካ እናበለ ይዛረብ። ስምዕዎ ደሓን። እዚ ኸ እንታይ ዘርእየካ? ቻይናውያን ብዓለቕ ኣይኮኑን ዝሰርሕዎ፣ ዝስዕርዎም ዘለውን ዝሓልፍዎም ዘለውን ብፈጠራውነትን ብፃዕርን hard work and creativity ስለ ዘለዎም ጥራይ እዩ። ዲስፕሊን፣ ሃርድ ወርክ፣ ክሬቲቪቲ ኣብ ኣሜሪካ ሰለስቲአን ኣብቲ ማኒፋክቸሪንግ ሴክተር የለዋን እዮም ዝብልዎን ዘለዉ። Boxes or self-checkout kiosks in China, manufactured, powder coated, packaged, shipped. This is, I think, well, before shipping, I'm probably 250 into this box. We send this design that we made to, you know, we've been making these for like 6 years, like no problems. And then we send, you know, tariffs got a little scary, so we send the designs to a bunch of companies in America, and all I'm getting are these emails about, well, how many are you going to make? If you're not going to make 500 at a time, we can't work with you. You know, and then they either, then maybe they can, you know, they'll say, we'll make it. It's a huge pain in the ass for us, but we'll do it. But then, you know, they want like $1,000 or 1,200 bucks. መጀመርያ ነዚ ነገር እዚ ክትገብሩለይ ትኽእሉ ድየ ኢለ ናብ ካምፓኒታት ምስ ሰደድኩም፣ ዓቲ ኢሜይል እያ ትመፀካ። ከመይ ጌርና ኢና ክንገብሮ? 500 ወይ ልዕሊኡ ኦርደር ክትገብር ኣላ ክንገብረልካ እንተኮይንና፣ ዋጋ ብኣሽሓት፣ 1000 ወይ ልዕሊኡ ይብሉኻ። ብ250 ካብ ቻይና መፀና እንተኮይኑ፣ 1000 ወይ ልዕሊኡ ይብሉኻ። ኣብ ልዕሊኡ ድማ ዋላ እውን ነቲ ስራሕ ክገብርዎ ዓቕሚ ከም ዘይብሎምን ተመኩሮ ከም ዘይብሎምን ስምዑ። ኣብዚ እዚ ሕጂ ነዚ እዩ ዶናልድ ትራምፕ ብትምክሕቲ፣ ብዘይ ስትራተጂ ብትምክሕቲ ክቕይር ዝሓስብ ዘሎ። ኣብ ተግባር ድማ ብኢዶም ክሰርሑ ዝኽእሉ፣ መብዛሕትኡ ተምሃራይ ኣብ ኣሜሪካ ብኮሌጃት እዩ ዝምረቕ፣ ዩኒቨርሲቲ ዝኸይዶ፣ ዩኒቨርሲታት ከይዱ እዩ ዝመሃር። ዩኒቨርሲቲ ዝመሃር ድማ ናይ ኢድ ስራሕ ዝኽእል ኣይኮነን። ኣብ ከምዚ ዓይነት ማኒፋክቸሪንግ ሱፐር ፓወር ክትከውን ተኮይንካ ኮሌጅ እዩ ዘድልየካ፣ ኮሌጃት እዩ ዘድልየካ፣ ወይ እውን ተግባረ ኢድ ትምህርቲ፣ ቴክኒካል ስኩል ተግባረ ኢድ ትምህርቲ እዩ ዘድልየካ። ብብዝሒ ተግባረ ኢድ እንተለካ፣ ብኢዱ ክሰርሕ ዝኽእል መንእሰይ እንተለካ ኮይኑ እዩ ፋብሪካታት ክትገብር ትኽእል። ምክንያቱ ፋብሪካታት ብሓንጎልካ ጥራይ ኣይኮንካን ትሰርሖ። ሓንጎል የድልየካ ወይ እውን ኣናሊቲካል ኬፓቢሊቲ የድልየካ፣ ግን ብኢድካ ድማ ናይ ምስራሕ ክእለት ክህልወካ ኣሎ። ስለዚ እሱ የለን ኣብ ኣሜሪካ፣ እሱ እዩ እቲ ጸገም እዩ ዝብል ዘሎ። Not powder coated, not packaged, not shipped. And like, you know, to give you an example, I mean, we get these front of this that, you know, they get them and take them to a powder coater, and we're not going to help you with that, or like, you know, so basically with a whole bunch of kicking and screaming, I can get an American company to make this corner on here, and then they're sending me back these pictures of like the thing kind of taken apart, and they're like, you need to tell us like that you want this corner welded here, and then that you want this piece bent, and ብሓፈሻ እታ ዘረባ ሙሉእ ተሰሚዕካያ፣ ዋላ እውን እቲ ክንገብሮ ኢና ብክቡር ሕራይ እንተኢልካዮም እውን ንክገብርዎ ዓቕሚ ከም ዘይብሎምን። ስለዚ ኣብ መወዳእታ እታ ዘረባ ናቱ በዚኣ ስምዕዋ፣ በዚኣ እዩ ዝዛዝማ። It's just been like so easy to work with. Just they'll tell you if they can do it or not, and then if they can't, they'll send you to their friend that does it, and they'll be like, these guys have the equipment, they can do it for you. So much easier. I can't, yeah. I mean, basically, all that these things are doing is, I'm going to pay more for this. I'm going to raise my prices. My customers are going to pay more for this. They're going to raise their prices. The end user of this system is going to pay more. All of us are going to pay more. እንታይ ዝብል ዘሎ? ስለዚ ኣብ ቻይና ጥራይ ክሰርሖ ዝኽእል ካልእ ኣማራፂ ኣይረኸብኩን፣ ኣብ ኣሜሪካ ኣይከኣልን እዩ። ስለዚ ዋጋይ ከኽብሮ እየ፣ እቶም ንዑ ዝጥቀሙ ክቡር ዋጋ ክኸፍሉ እዮም። ነቲ ወሲኹ ዘሎ ብሰንኪ እቲ ናይ ኣሜሪካ ዶናልድ ትራምፕ ዝገብሮ ዘሎ ታሪፍ ድማ እቲ ኤንድ ዩዘር እቲ ንዑ ዝጥቀም ዘሎ ብግዲ ዘድልዮ ተኮይኑ ትካል ናቱ ብክቡር ገዚኡ ክጥቀመሉ እዩ። ስለዚ ኩሉ ነገር ኣብ ኣሜሪካ ከመይ ኢሉ ክቕየር ከም ዝኽእል እቲ ሲስተም ድማ ንክቕይርዎ ኣብ ኢዶም ከም ዘይኮነ ብሓፈሻ ክትሪኦ ከለኻ እቲ ንግዲ ዝበሃል እዚ እውን እቲ ቻርታት ዝወፁ ዘሎ እዩ። ብሓፈሻ እቲ ኣሜሪካ ክንምንታይ ኣብ ቻይና ከም ትምርኮስ ኣብ መወዳእታ በቲ ፒንክ ዝመስል ዘሎ ወይ ሮዛ ዝመስል ዘሎ ትሪእዎ ዘለኹም ናይ ጌም ኮንሶልስ ዝበሃል 86 ፐርሰንት ናይቲ ኣብ ዓለም ዘሎ ዕዳጋ ወይ እውን ኣሜሪካ ትጥቀመሉ ቻይና እያ ዶሚኔት ትገብሮ። ናይ PC ሞኒቶርስ እቲ ዴስክቶፕ ሞኒቶር ትሪኦ ወይ እውን ሞኒቶርስ ኩሉ ናይ ኮምፒውተር 79 ፐርሰንት ቻይና እያ ዶሚኔት ትገብሮ። ቶይስ፣ ባምቡላታት ናይ ቆልዑ 76 ፐርሰንት ቻይና እያ ዶሚኔት ትገብሮ። ስማርትፎንስ 73። ስለዚ ብሓፈሻ ገለ ገለ ነገራት ካብ ቻይና ወፃኢ ንክትረኽቦም ኣዝዩ ከቢድ እዩ። ኣትሊስት ኣብዚ ሓፂር እዋን፣ ኣብ ሎንግ ተርም ካልእ መፍትሒ ክትገብር ትኽእል። እዚ ጥራይ ግን ኣይኮነን እቲ ዘሎ ጉዳይ። እስከ እዚኣ ስምዕዋ፣ ብክልተ ሰለስተ ነገራት ክንርኢ ክንፍትን ኢና። እዚኣ ከ እስከ ስምዑለይ። Government spending and focusing on lowering national debt was a hot topic in January, several months ago. Same as the calls to verify the existence of gold at Fort Knox. However, since then, since January or early February, it appears that have not really been any meaningful discussions about any of those things. But the most recent data shows that the United States spent nearly 1 billion, with a B, $1 billion since January of this year bombing Yemen. Then the current administration approved nearly $12 billion in weapon sales to Israel. ዶናልድ ትራምፕ ናይ ብሓቂ ነዞም ኣሜሪካውያን ቤላ ገይሩ ከም ዝተፃወተሎም ባዕሎም እዮም ዝዛረቡ ዘለዉ። እንታይ ዝብል ዘሎ? ኣብ ወርሒ 1 ስልጣን ምስ ተቐበለ ዋጋ ናይ መንግስትና ባጀት፣ መንግስትና ቅርጡው ክንገብሮ ኢና፣ ዶጅ ዝበሃል ክንገብር ኢና ኢሉ ዶናልድ ትራምፕ። በቃ ከምዚ ንኣሜሪካ ኩሉ ዩኤስኤይድ ቀቲሉ ገለመለ ነቲ መንግስቲ ቅርጡው ዝገብሮን ኩሉ እቲ ባጀት ናቱ ድማ ከጥፍኦ እዩ ተባሂሉ ብዙሕ ተስፋ ተገይሩሉ ነይሩ። ድሕሪ ከባቢ 20 መዓልቲ 30 መዓልቲ ነዛ ቴማ እዚኣ እናቐተላ ይኸይድ ኣሎ። ምኽንያቱ ባጀት ናይ መንግስቲ ኣሜሪካ ኣብ ሓፂር እዋን ሬኮርድ ደረጃ ንላዕሊ ደፈሲት፣ ደፈሲት ማለት ካብቲ ዝግብኦ ንላዕሊ ዘጥፍእ ዘሎ እዩ። ብፍላይ ድማ ንኩናት፣ ንዘየድሊ ኩናት፣ እዚ ንኣብነት ኣብ ንዩክሬን ንየመን ነቶም ሑቲ ክሃርም እየ ኢሉ ዝገብሮ ዘሎ ክቡር እዩ እቲ ዋጋ ናቱ። ጠቕላላ ኣሜሪካ ንእስራኤል ትህቦ ዘላ ባጀት ኣብዚ ሓፂር እዋን ንሱ ካብ ዝመፅእ ጥራይ ልዕሊ 12 ቢልዮን ከይዱ ኣሎ ሂባቶ ዘላ። ስለዚ ዶናልድ ትራምፕ ባጀት ናይ መንግስቲ ኮንትሮል ክገብር ዘይኮነስ መሊሱ ካብቲ ዝነበረ ንላዕሊ ክወስዶ ዝኽእልን ዕዳ ናይ መንግስቲ ኣሜሪካ ንላዕሊ ክሰድድ ዝኽእል እዩ ዝብል ዘረባ ድማ ሕጂ ክምለስ ንሪኦ ኣለና። ስለዚ this is going to be another ድራማ ናይዚኣ ኣሜሪካ ማለት እዩ። Now we're in April and President Trump is requesting a record-breaking 1 trillion, with a T, $1 trillion in Pentagon budget. So previously Trump promised to cut military spending. Now he's actually increasing it. Many people are quite disappointed and shocked and confused, unsure what to think about it or whether they just, you know, just need to give it more time and see how it goes. How does one make sense of such a stark difference between the current administration's activities, the implemented policies with respect to government spending and, you know, quite interventionist position versus the promises to cut government ብሓፈሻ ብሕፅር ዝበለ እቲ ዘረባ፣ እቲ ዲቤት፣ ሕቶ እንታይ እዩ ዘሎ? ዶናልድ ትራምፕ ዝኣተዎ መብፅዓን ዝኸዶ ዘሎን ኣብዘን ሒደት ኣዋርሕ ጠቕላላ ነቲ ቤዝ ናቱ ደሰንብድ ኢና ንርኢ ዘለና ይብሉ ኣለዉ። ኢንፍሌሽን ኣጉዲሉ፣ መናብሮ ሕሱር ገይሩ፣ ኢንቨስትመንት ስቶክ ማርኬት ንላዕሊ ከም ዝኸይድ ገይሩ፣ ካምፓኒታት ከም ዝረብሓን ህዝቢ ኣሜሪካ ፅቡቕ ሰርቪስስ ከም ዝረክብን ኩሉ ነገር ካብ ውግን ወረ ውግን ኣውፅኤ ብቁጠባ ኢንቨስትመንትን ገለ ነዛ ዓዲ ፅቡቕ ክገብረ ከምኡ እዩ ተስፋኦም ነይሩ። ተራእይዎ ግን ነቲ መንግስቲ ረበሻ ውሽጢ ዓዲ፣ ገለ ካምፓኒታት እናዓፀወ፣ ገለ ትካላት ሚኒስትሪ ትምህርቲ እናዓፀወ፣ ገለ ብዙሕ ረቢሽዎም ነይሩ። ሕጂ ድማ ብዓለም ደረጃ ድማ ታሪፍ ገይሩ፣ እቲ ታሪፍ ድማ ብምሉእ ነቲ ህዝቢ ኣሜሪካ እዩ ዝሃርም ተገምጢሉ። ኩሉ እዚ ዝገብሮ ዘሎ ከዓ ዋላ እውን ነቲ ዕዳ ናይቲ ሃገር ከጉድል ዘይክእል ብግምጣሉ መሊሱ ዕዳ ከም ዝውስኽ ዝገብር ዘሎ እዩ። እንታይ እዩ እቲ ትፅቢትን ተግባርን እቲ መብፅዓ ዝኣተዎን ኣብ ግብርን that we all heard during the election campaign? Well, it builds distrust, and the distrust is justified. And sometimes it's healthy when people lose confidence in that all the false promises, and they might get together and start talking about changing things and what should they do. So it's something that it's very hard to believe that they go ahead and do this. You know, you mentioned the trillion dollars that by the end of this year they're going to spend on militarism. Well, there was another person from the administration. They seem to be bragging about it. You know, representing the administration that, you know, possibly in next year it's going to be $2 trillion. It makes no sense at all. It's so immoral because they're printing the money. They're ብሓፂሩ እንታይ እዮም ዝብሉ ዘለዉ? ኣብ ኣሜሪካ ድሕሪ ክንደይ ዓመት ተስፋ ዘለዎ መራሒ ኢሎም ነዚ ዶናልድ ትራምፕ ካብቲ ናይ ዋሽንግተን ሕማም ዘለዎም ውፅእ ዝበለ ስለ ዝኾነ ነቲ ኩሉ ናይ መንግስትና ዓንዳር ኣካይዳ ኣልዩ ነዚ ሃገር መስመራ ከትሕዛ እዩ ዝበልዎ ኣይሰሙን ኣይሳለስቲ። ሓደ ካብቲ ቀንዲ ቀንዲ ፀገም ናይ ኣሜሪካ እቲ ዕዳ ናታ ብቕልጡፍ ስለ ዝዓቢ ዘሎ ነዚ ዕዳ እዚ ኢሎን ማስክ ብተሪሩ ነዚ ዕዳ እዚ ክቆፃፀሮ ኢሉ ይኣትዩ ነይሩ። ምስ ዶናልድ ትራምፕ ድማ ይሰማምዑ የለውን ይበሃል ኣሎ። ምክንያቱ ኢሎን ማስክ ኩሉ ነገር ዕዳ ናይቲ ሃገር ከጉድል፣ ባጀት ናይቲ መንግስቲ ከፅብቦ ይፅዕር ኣሎ። ዶናልድ ትራምፕ ግን ብግምጣሉ መመሊሱ ነቲ ዝነበረ ባጀት ናይ ሚሊታሪ ካብ 800 ቢልዮን ናብ 1 ትሪልዮን ኣደይብዎ ኣሎ። ኣካሊ ድማ ከምኡ። ስለዚ ነቲ ድኻ ሰብ ኩሉ እቲ ጠጠው ኣቢሎሞ ዘለዉ ንድኻታት ዝጠቅም ዝነበረ ክኸውን ከሎ፣ ሕጂ ዝገብሮ ዘሎ ግን ነተን ኮርፖሬሽንስ፣ ንኣብነት ኣፅዋር ክበዝሕ ከሎ ነተን ናይ ኣፅዋር ካምፓኒታት ዝያዳ ዘኽስብ እሱ እዩ። ስለዚ ከም ንሪኦ ዘለና ዶናልድ ትራምፕ ቢልዮነር እዩ። ናይቲ ኣቨሬጅ ፐርሰን ኣብ ህይወቱ ክጠቕሞ ኢሉ ዝተፀበዮ ተስፋ ቁረፁ ዝዓይነት እዩ። ስለዚ ዲሞክራትስ ተመሊሶም ጆ ባይደን ዝሓለፈ 4 ዓመት ርኢናዮ። ሪፓብሊካን ዶናልድ ትራምፕ ንኩሉ ክቕይሮ እዩ ዝበልዎ ድማ the same shit ትብልዎ። ስለዚ ኣሜሪካውያን ነቶም ኣብ ካልእ ዓለም ዘለና ከከም ዕጫኻ ማለት እዩ። ንሕና ተስፋ ዝገበርና ከም ኤርትራዊ ክሳብ ሕጂ it's going well። ነቲ ኩናት ናይ ዩክሬን ኣሜሪካ ኢዳ ብምስሓባ ካብ ሳልሳይ ኩናት ዓለም ቁሩብ ዘዕረፍና ንመስል ኣለና። እንተቲ ናይ ኣሜሪካ ተስፋ ዝገበሩሉ ግን ኣገይን ብጀካ እታ ናይ ኢሚግሬሽን ስደተኛታት ምስጓግ እቲ ካልእ ኩሉ ብፍላይ ንቁጠባ ዝምልከት ንህዝቢ ኣሜሪካ ካብ ሕማቕ ናብ ዝገደደ ክወስዶ እምበር ናብ ዝበለፀ ክወስዶ ዝኽእል ከም ዘይኮነ ኢና ንርኢ ዘለና። ስለዚ እዚ ነብሱ ዝኸኣለ ጭንቀት ፈጢሩ ከም ዘሎ ኣብቲ ፖለቲካል ላንድስኬፕ ናይ ኣሜሪካ ኢና ንርኢ ዘለና። እስከ ኣብዚኣ ንእሽተይ ንስማዕ። Thank you for making time. My pleasure, Natasha. Thank you. Let me say a couple of things before I dive into the question, just for the purposes of clarity, because I'm hoping you and I can help clarify a lot of confusion for folks. So, Trump was going to bring in tariffs, reciprocal tariffs for dozens and dozens of countries around the world. He pressed pause on those reciprocal tariffs for just about everyone except China. We are already being hit with automobile, aluminum and steel and other tariffs that were already in place. Reciprocal was not going to hit us. This China issue is critical now with this latest development because we're hearing new guidance from the U.S. Customs and Border Protections that smartphones, computers, and other tech devices and electronic components are going to be exempt. So what does that mean, Professor Lee? ብሓፈሻ እቲ ሕቶ ዘሎ እንታይ እዩ? ዶናልድ ትራምፕ ስለምንታይ እዩ ነዚ ታሪፍ ምስ ቻይና ዝግበር ዝነበረ ምስ ኩሉ ተሃዲዱ ንዑ ክገድፎ መሪፁ ዘሎ፣ ንካልኦት ሃገራት ግን ብካልእ መንገዲ ክሓርም ዝመርፅ ዘሎ ንዝብል ሕቶ እዩ። Let me just put some big picture numbers on this just to frame, provide a picture frame around this. The United States is the largest economy in the world, 30 trillion GDP. China is the second largest economy in the world, 19 trillion GDP expressed in US dollars. China exports to the United States 500 billion a year just to the US, which is a half a trillion dollars a year. US exports to China $100 billion a year. So the US is less dependent in the sense that they're selling a lot less stuff and measured in dollars to China. But China is selling a lot more, and a lot of that are consumer electronics. The problem is that there's an awful lot of people in the United States, and I would say Canada too, that buy laptops and iPhones and all that good stuff. I'm about to buy a new laptop, and it's not going to be a 200 እቲ ንግዲ ክርዳእና ምእንታን ኢሉ ቻይና ብገምጋም ከባቢ 500 ቢልዮን ዝኣክል ኤክስፖርት ወይ ከዓ ንብረት ናብ ኣሜሪካ ከም ትሸይጥ፣ ኣሜሪካ ድማ 100 ቢልዮን ዝኸውን ናብ ቻይና ከም ትሸይጥ። ስለዚ ብምሻጥ ተሪኻዮ ኣሜሪካ ፅቡቕ ኣይትሸይጥን እያ ዘላ፣ ብቻይና ዝያዳ ዕፅፍታት ናታ ትሸይጥ። እቲ ሕቶ ግን ቁጠባ ናይ ኣሜሪካ ዝያዳ ይረቢሕ የለን ካብቲ ንግዲ ክትብል ትኽእል ኢኻ ኢሉ። እቲ ፀገም ዘሎ ኢሉ እቲ ንብረት ካብ ቻይና ብብዝሒ ዝመፅእ ዘሎ ኤሌክትሮኒክስ፣ ንኣብነት ላፕቶፕ ድዩ ቴሌፎን ድዩ ገለ መተካእታ ናቱ ብቐሊሉ ኣብ ካልእ ዕዳጋ ክትረክብ ትኽእል ኣይኮነን። ስለዚ ዳርጋ ላፕቶፕ ናይ HP ድዩ ዴል ድዩ ዋላ ገለ ብምሉ ዋላ ናይ ኣፕል ብምሉ እቲ ኮምፒውተራት ካብ ቻይና እዩ ዝመፅእ። እቲ ካምፓኒ ናይ መን እዩ ብዘይገድስ፣ ዊንዶውስ ድዩ ማክ ድዩ ብዘይገድስ ካብ ቻይና እዩ ዝመፅእ። ስለዚ ኣነ ንኣብነት ክገዝእ ተኮይነ ከይፈተኹ እቲ ናይ ቻይና ንብረት እየ ክገዝእ። ስለዚ እቲ ታሪፍ ኣብ ልዕሊኡ እንተወሪዱ ንዓና እዩ ዝያዳ ክሃሲ። ስለዚ ዋላ እኳ እቲ ቻይና ከም ፖሊስ ክህሰይ ገለ እንተበልካ እቲ ኤንድ ዩዘር ናይ መወዳእታ እቲ ተራ ተጠቃሚ ሰብ እንድዩ፣ ንሱ እንድዩ ዝውስን። ንሱ ኣበይ እዩ ዝጉዳእ እንድሕር ኢልካ ኣብ ቻይና ዘሎ ተራ ተጠቃሚ ክጉዳእ ኣይኮነን። በንጻሩ ኣብ ኣሜሪካ ዘሎ ተራ ተጠቃሚ ሰብ ዝያዳ ክጉዳእ እዩ። ብኡ መንፅር ድማ እቲ ንግዲ ንቻይና ዝያዳ ዝወሓደ ቃንዛ ክህልዎ እዩ ነቲ ህዝቢ ቻይና። ምክንያቱ ኣብ መወዳእታ እቲ ቁጠባ ብወረቐትን ብመክሰብን ዲኻ ትዛረብ ዋላ ብህይወት ናይ ደቂ ሰባት? ብህይወት ናይ ደቂ ሰባት ተኮይኑ ኣሜሪካውያን እዮም ዝያዳ ክጉድኡ። እቲ ሕቶ ድማ that's why ድማ ዶናልድ ትራምፕ ክንዲ ዝፈከረ እንተፈከረ መተካእታ ናይቲ ነገራት ኣብ ዓዱ ምፍራይ ክሳብ ዘይጀመረ ነቲ ዘሎ ፀገም ብታሪፍ ጥራይ ክፈትሖ ኣይክእልን እዩ። That's why ድማ ንድሕሪት ክምለስ ወይ እውን ከንሳሕብ ዝግደድ ዘሎ እዩ ዝበሃል ዘሎ። እዚ ድማ እቲ ሪያሊቲ። ካልእ ግንባር ድማ nuclear talks with U.S. officials as constructive after their high-stakes meeting in Oman concluded. Iran's foreign minister was in Muscat for indirect talks with the Trump administration, but Abbas Araghchi briefly met with U.S. Middle East envoy Steve Witkoff in person at the end of the discussions. The U.S. and Iran are seeking a new nuclear deal after Trump pulled out of an earlier agreement during his first term. The announcement of these talks came during Israeli Prime Minister Benjamin Netanyahu's ብካልእ መንገዲ ክንርኢ ከለና ድማ እቲ ብዛዕባ ናይ ንግዲ ኩናት ክንዛረብ ፀኒሕና። ካልእ ድማ ሓደገኛ ኩናት ክኸውን ዝኽእል ድማ ኢራን ምስ ኣሜሪካ ዝበሃል ዘሎ እዩ። ኦፍኮርስ እቲ እስራኤል ዝበሃል ነቲ ፀገም ናይ ኢራን ናብ ኣሜሪካ ስለ ዝሸጦ ኣብ ኢዱ ስለ ዝኾነት ኣሜሪካ ነቲ ድራማ እቲ ናይ ኩናት ወጥሪ ዝነበረ እስራኤል ካብቲ ኢኩዌሽን ወፂያ ናብ ኣሜሪካ እዩ ተቐይሩ። ዶናልድ ትራምፕ ድማ ንኢራናውያን ቀፃሊ መዓልታዊ ከፈራርሂ ዝውዕል ዘሎ ናይ ኒኩለር ኔጎሲዬሽንስ ወይ ከዓ ዝርርብ ዳይሬክትሊ ዘይኮነ ኢንዳይሬክትሊ ኣብ ዖማን ክካየድ ከም ዝፀንሐን ተስፋ ዝህብ ምልክት ኣለዎ ይበሃል ኣሎ። ዶናልድ ትራምፕ ግን ቀፃሊ ኣብ ታህዲድን ፈኸራን ከም ዘሎ ኢና ንርኢ ዘለና። ኢራን ግን ሜይቢ ደሓን ዝኾነ ተስፋ ዘለዎ ይበሃል ኣሎ። ኣብ መወዳእታ ብወገን ኣሜሪካ ዝበሃል ዘሎ ተስፋ ግዜ ናይ ምሽማት እውን ክኸውን ይኽእል እዩ። ምክንያቱ እስራኤል እንታይ ትደሊ እዩ ትሕቶ። ኣሜሪካ እንታይ ትደሊ ወይ ዶናልድ ትራምፕ እንታይ ይደሊ ኣይኮነን። እስራኤል እንታይ ትደሊ እዩ? እስራኤል ከዓ እቲ ነተንያሁ ዝበሃል፣ እስራኤል ገዲፍካ እውን እቲ ነተንያሁ ዝበሃል ኩናት ትደሊ እዩ። ዕድመ ስልጣኑ ምስ ኩናት ዝተሓሓዝ እዩ። ስለዚ this is going to be another very interesting story ኣብዚ ሾርት ተርም፣ ኣብዚ ቀረባ እዋን ኣትሊስት። ግን ኣብዘን ዝመፃ ዘለዋ 4 ዓመት እውን ኣገዳሲ ምዕባለ ክኸውን ዝኽእል ጉዳይ ናይ ኢራን እዩ ክኸውን። Visit to the White House this week. Araghchi said that Tehran and Washington were close to agreeing on the content of future negotiations. Neither we nor the other side want fruitless negotiations, discussions for discussion's sake, time wasting, or talks that drag on forever. The American side also said that the desired agreement is the one that can be reached in the shortest possible ናይ ኣሜሪካ ሳይድ ወይ እውን ወገን ኣሜሪካ ተስፋ ዝህብ ክበሃል ዝኽእል ተበግሶታት ይወስድ ከም ዘሎ እዩ ዝንገር ዘሎ። እዚ ማለት ድማ እቲ ልኡኽ ናይ ኢራን እዩ ከምኡ ዝብል ዘሎ። ብወገን ኢራን ብርግፅ ኩናት ከም ዘይደልዩ ኩሉ ሰብ እዩ ዝፈልጥ። ኢራን ኣብዚ እዋን እዚ እቲ ኣብ ልዕሊያ ወሪዱ ዘሎ ተሪር እገዳ፣ ከምኡ ድማ እቲ ምስ እስራኤል ክቕፅል ዝፀንሐ ዝሓለፈ እዋን ዳርጋ ካብቲ ኩናት ወፂኦም ህይወቶም ክመርሑ እዮም ዝደልዩ ዘለዉ። ግን እስራኤል ዝበሃል ሃገር ክሳብ ዘሎ ንዓታቶም ክገድፎም ድሌት የብሉን። ምክንያቱ ስግኣት ስለ ዝፈጥሩሉ ስለ ዘይኮነስ እቲ ነተንያሁ ዝበሃል ኣብ ስልጣን ክህሉ ተኮይኑ እቲ ሽግር ናይ ኢራን እቲ ድራማ ናይ ኢራን ክኸይድ ኣለዎ። ካልእ ምክንያት የብሉን። ነቶም ናይ ቃዛ ጉዳይ ዳርጋ ክጭፍጭፍ እዩ ዝውዕል ዘሎ። መዓት መዓት ገበናት እዩ ዝፍፅም ዘሎ። ኣብዚ ከነምፅኦ ከማን ዘሰክፈና ነቲ ናይ ሕዝብላ ዝበሃል ደስ ኣብ ዝበሎ ሓንሳብ ኣብ ሱርያ ይሃርም፣ ሓንሳብ ኣብ ሊባኖስ ይሃርም፣ ኣብ ሓማስ ከምኡ ኣብቲ ቃዛ ይድብድብ። ኢራን ዝበሃል ድማ ወላ እውን ብቐጥታ ነዚኦም ሓይልታት ከምዘይሕግዞም እናፈለጠ ከሎ ስቲል ይቕፅል ኣሎ። ስለዚ ናይ ብሓቂ ዘተሓሳስብ ግዜ ኢና ዘለና። ሕቶ ናይ ቃዛ ድማ ከምቲ ናይ ወትሩ ፈኸም እናበለ ይኸይድ ኣሎ። ናይ ብሓቂ ዘሕዝን እዩ። ንሕና ነቲ ዘሎ ኢና ክንሕብረልኩም ንኽእል። ሓይሊ እንተዘይብልካ ኣብዚ ዘለናዮ መድረኽ ወታደራውን ቁጠባውን ሓይሊ እንተዘይብልካ ናይ ብሓቂ ደጋፍን ሰማዕን እውን ክትረክብ ኣይትኽእልን ኢኻ። ብፍላይ ድማ እዞም ሓያላት ሃገራት ክጥምቱኻ እንተጀሚሮም። ሕጂ ኣብቲ ናይ ዞባና ክንሰግር። እንዲያውም አስመራም የኛ ነች፣ የኢትዮጵያ ነች። ምጽዋም የኛ ነው፣ የኢትዮጵያ ነው። ዳህላክም ጥዖም የኢትዮጵያ ነው። አሰብም የኢትዮጵያ ነው። እንገርህ ከፈለግን የኛ ነው፣ የኢትዮጵያ ነው። እነሱን ሁሉ ማስፈታት አለበት። በትግራይ አንድም ጠመንጃ መኖር የለበትም። በጠመንጃ ነው ማህተም ጊዜያዊ አስተዳደሩ እንዲረከብ። ሕጂ እንታይ ኢና ንርኢ ዘለና? ምናልባት ኣከባቢና ብፍላይ ኣብዚ ሕጂ ቀረባ እዋን ንሪኦ ዘለና ኣብይ ኣሕመድ ሓንቲ ዕጫ ከም ዘላቶ ገይሩ ይንቀሳቐስ ከም ዘሎ ኢና ንርኢ ዘለና። ኣብ ውሽጢ ኢትዮጵያ ዘሎ ጉዳይ out of control፣ ንሱ ኩሉ ዝከኣሎ ገይሩ እዩ ጠጠው ከብሎ ከም ዘይክእል፣ ግን ትኬት ካላቶ እታ ኣብ ውሽጢ ኢትዮጵያ ዘሎ ጠጠው ከብሎ ዓቕሚ የብሉን። ኪኖቱ ዘለዎ ንኸይቅፅል ግን ገይም ክፃወት ከም ዝኽእል ተኣማሚኑ ኣሎ። እንታይ ማለት እዩ እዚ? ንፋኖ ምስ ተጋሩ ንሓድሕዶም ከም ዝባልዑ ተረዲኹም ኣለኹም። ነቲ ሸነ ዝበሃል ምስ ሶማል ድዩ ዋላ ምስ ገለ፣ ስለዚ ኩላቶም ሓቢሮም ናብኡ ከይመፁ ንኩላቶም ኣብ ንሓድሕዶም ክገብሮም ግዜ ክሽምት ይኽእል እዩ። ፎከስ ናቱ ግን ብፍላይ ምስ ህወሓት፣ ነዚ ሕጂ ህወሓት ዘይኮነ ነዚ ናይ ትግራይ ሓይሊ ዝጥቀመሉ ዘሎ ንጌታቸው ረዳ ኣብቲ ናቱ ካቢነ እትይዎ ከም ዘሎ ኢና ንርኢ ዘለና። ከም ኣማኻሪ ገይሩ ንዖም ወሲዱ ናብ ኤርትራ ሓደ ታርጌት ኣበጊሶም ከም ዘለዉ። እንታይ እቲ ታርጌት እቲ? እዚኣ ስምዕዋ እስከ፣ ለንቀነ ዝወፀት እያ። ግን ኩሉ ነገር ብሓደ ኣኪብና ምስ ረኣናዮ እምበር ናይ ሓደ ሰብ ርኢኻ ጥራይ ኣይኮነን። እዚ ሕጂ እንታይ ይብል ነይሩ? ዓሰብ ናትና እዩ። ተደጋጋሚ እያ ትመፅእ ዘላ እዛ ዘረባ ብሃገራዊ ቴሌቪዥን ብዝተፈላለዩ ኤክስፐርት ዝብሎም ዘሎ እሱ ዓሰብ ናትና እያ፣ ኣስመራ ናትና እዩ፣ ኤርትራ ናትና እዩ ዝብል ዘረባ እውን እቲ ቀደም ብእንካን ሃባን ኣፍ ደገ ባሕሪ ንደሊ ነርና እዩ ነይሩ እቲ ዘረባ ክሳብ ቅድሚ ሒደት ሳምንታት። ኣብዚ እዋን እዚ ግን ዓሰብ ናትና እዩ፣ ንኤርትራ ክንወራ ኢና እዩ ዘሎ እቲ ቋንቋ። ስለዚ ብግልፂ ገይርዎ ኣሎ እቲ ፕሮፓጋንዳ ናቱ። እዚ ከዓ ተራ ሰባት ዘይኮነ፣ ምናልባት ንክርዳኣና ዝኣክል ሓደ መፅናዕታዊ ኢንተርናሽናል መፅናዕቲ ዝሃቦ ሓበሬታ እውን ክበኩም እየ። ንመለስ ኣብዚ። አሰብ በማጥቃት ይያዛል፣ በቀላል ውጊያ ይያዛል። የተነጋገሩት ነው። ምንም በቃ ከመምጣቱ በፊት ነው የምንነጋገረው። የሆነ ነገር ሀፕን ካደረገ በኋላ አይደለም። ይያዛል። አሰብ ከተማው ላይ፣ ወረዳዎቹ፣ ቀበሌዎቹ ላይ አሁን ሰው የለባቸውም። ማንም አይኖርበትም። ባድመ ነው። ወደቡ አለመስራት ብቻ ሳይሆን እዚያ ወደብ ጋር ያለው የአሰብ ከተማ ሰው አይኖርበትም። እዚ ዘረባ እዚ ኣብይ ኣሕመድን ብፍላይ ለንቀነ ነዚ ወዲ ወረደ ዝበሃል ኣብ ስልጣን ከምፅእ ከሎ ኣብ ትግራይ ማለት ንጌታቸው ኣልዩ ምስ ተጋሩ ሓደ ዝርርብ ይዘራረብ ከም ዘሎን ብመንገዲ ወዲ ወረደ ከሳልጦ ዝደለየ ዕላማ ከም ዘለዎ፣ እቲ ዕላማ ድማ ብዓብዩ ዳርጋ ውዕል ፕሪቶርያ ክፍረም ከሎ ጀሚሩ ዘበገሶ ብሕቡእ ኣጀንዳ ዝነበረ ነቲ ናይ ትግራይ ሰራዊት ተጠቒምካ ነቲ ካልእ ክፋላት ናይ ኢትዮጵያ ኣዋህሊልካ ምስቲ ናቱ ምስ ኦሮሚያ ናይ ኦሮሞ ሓይሊ ዝሃንፆ ዘሎ ተጠቒምካ ንዓሰብ ምህራም እዩ። ዓሰብ ድማ ዝኾነ ሰራዊት የብላን። እቲ ዓሰብ ዝበሃል ከተማ እውን ሰብ የብሉን። ስለዚ ኣብቲ ከባቢ እቲ ብዝኾነ ይኹን መጥቃዕቲ ወሲድና ንዓሰብ ክንቆፃፀር ንኽእል ኢና ጥራይ ዘይኮነሲ እቲ ካልኩሌሽን ናቶም ረእይዎ። ፎልስ መብፅዓ፣ ዴንጀሮስ ዴንጀሮስ ዴንጀሮስ፣ ሓደገኛ ዝኾነ ሓሳብ እዩ። ንብዙሓት ሰባት ድማ ከሽክዕ ዝኽእል ስለ ዝኾነ እዩ። ስምዕዎ ደሓን። ዓሻ እዩ፣ ናይ ዓያሹ ምኽሪ እዩ ዝመስል፣ ግን ከታልል ዝኽእል ምዃኑ ግን ክትፈልጡ ኣለኩም። ስለዚህ ኦህዴድ ምን ኦፈር አደረገ? ልክ ወልቃይትን እኔ ላስተዳድረው እናንተ ግን ግቡ እንዳስተዳደር እንዳለ ሁሉ አሰብን እንቆጣጠራለን፣ ነዋሪ አምጥታችሁ ታሰፍሩበታላችሁ። አሁን በDDR የሚበተነውን ሰራዊት አሰብ ላይ መሬት ይሰጠዋል የሚል ነው ያቀረቡት። አሁን ኦፈር የቀረበው ኦፈር አሰብ ላይ መሬት ይሰጠዋል፣ ተዋጊ ነው፣ ይታጠቃል፣ ይጠብቃል፣ ይህንን ያደርጋል የሚል ነገር ነው እየተነሳ ያለው። ሕጂ እንታይ እዩ እዚ ዘረባ እዚ ናበይ ንክኸይድ እዩ? ንምንታይ ዕላማ እዩ ዝግበር ዘሎ? እቲ ዝዛረብ ዘሎ ድማ ንምንታይ ዕላማ እዩ? እዚ እውን ኣገይን ኣስተውዒልና፣ ኩሉ ኣስተውዒለ ክርእዮ እየ ዘላነ ሓበሬታ ክንሰምዖ ኣለና። ክገብርዎ ድዮም ኣይገብርዎን it's another story, we don't even care። ምክንያቱ ክገብርዎ ድዮም ኣይገብርዎን ኣብ ኤርትራ ዘሎ መንግስቲ ናቱ ስጉምቲ ስለ ዘለዎ፣ ናቱ መከላኸሊ ስለ ዘለዎ፣ ንሕና ግን ኣብ ደገ ዘለና ክርዳኣና ዘለዎን ቻለንጅ ክንገብሮ ዘለናን ነገራት ስለ ዘለና እዩ። ኣብዚ DDR ዝበሃል እቲ ነቲ ናይ ዕጡቕ ሓይሊ ናይ ትግራይ TDF ዝበሃል ዝነበረ ዕጥቂ ንኸውርድ ኣብቲ ውዕል ፕሪቶርያ ተሰማሚዖም እዮም። ዕጥቆም ንኸየውርዱ ግን እቲ ህወሓት ዝበሃል እቲ ውዕል ፕሪቶርያ ነቲ ዝሰኣናዮ መሬት ወልቃይት፣ ራያ፣ ሑመራ፣ ገለ ጸለምቲ ዝበሃል ንዑ ከይተመለሰና ዕጥቂ ከውርድ የብሉን ዝብል ስነ መጎት ናይቶም ህወሓት ኣሎ። ነቲ መሬት እቲ ድማ ኣብይ ኣሕመድ ክህቦም ኣይክእልን እዩ። ምክንያቱ ምስ ኣምሓራ ናብ ዝኸፈ ኩናት ክኸይድ ከም ዝኽእል ይፈልጥ እዩ። እንኮላይ ንኣምሓራ እውን ክህቦም ኣይደልን እዩ። ምክንያቱ ስትራቴጂካዊ ቦታ ስለ ዝኾነ እቲ ፈደራል መንግስቲ ብሰራዊቱ ገይሩ ነዚ ቦታታት እዚ ክቆፃፀሮ እዩ ዝደሊ። ስለዚ እቲ መንግስቲ ኣብ ኣዲስ ኣበባ ዘሎ ኦሮሞ ማለት እዩ ኣብ ሰሜን ቦታ ክህልዎ ኣብ ካልእ ቦታ ክህልዎ ስለ ዝሓስብ ተርጀምሎም ብካልእ መንገዲ ኣብኡ ክመፅእ ኣይክእልን እዩ። ስለዚ ነዚ ወልቃይት ዝበሃል ሑመራ ዝበሃል ኣይ ንኣምሓራ ኣይ ንትግራይ ብድሕሪ መጋረጃ ኸ ነቶም ኣምሓሩ ንዓኹም ክበኩም እየ ክብሎም ከም ዝኽእል ፍሉጥ እዩ። ስለዚ ነቶም ተጋሩ ግን ነዚ ቦታ እዚ ክበኩም ኣይክእልን እየ። እንታይ ክገብር ይኽእል ግን ነቲ ሰራዊት ናትኩም ኣብቲ ናይ DDR ወይ ከዓ ዕጥቂ ከውርድ ዘለዎ ዝበሃል ዘሎ ሰራዊት ኣብ ዓሰብ እንድሕር ከይዱ ዓሰብ ባዶ ስለ ዝኾነ ጤሳ ኣብኡ ክቦም እየ ክበኩም ይኽእል እየ እዩ ዝብሎም ዘሎ። ኣበይ ነዚ ክትሰምዕ ከለኻ ይግንፍለካ እንድዩ ኣሎ። ነቲ ሓሳብ ንባዕሉ ክመፅእ ከሎ ካብ ኢትዮጵያ ከምዚ ሓሳብ ክመፅእ ከሎ 100% እንታይ ዘገርም ኣለካ? ፌደሬሽን ምስ ዓለም ዝፈረምዎ ጥሒሱ ንኤርትራ መሬታን ባሕራን እምበር መሬታን ባሕራን ሃብታን እምበር ህዝባ የድልየናን እዩ ዝበለ ደርጊ ነይሩ ክትብሉ ትኽእሉ ወይ ሃይለ ስላሴ ወይ ደርጊ ክትብሉ ትኽእሉ። ኖ፣ መለስ እውን ከምኡ እዩ ገይሩ። ንህዝቢ ምሒቑና ወሲድና ፋሕብትን ኢሉ ይጥፋእ ብዘየገድስ ኣብ ካምፓታት ይብለ፣ ነቲ መሬት ግን ነቲ ባሕሪ ግን ባዕልና ክንወስዶ ኢና ይብል ነይሩ። ሕጂ ድማ ኣቢ ማለት ኣብቲ ናይ መዋእል ህፃናት ናይ መለስ ዜናዊ ዝዓበየ እዩ። ተመሳሳሊ ሓሳብ እንተምፀ እንታይ ዘገርም ኣለዎ? ልዕሊ ኩሉ ድማ ኣብ ኢትዮጵያ ዘሎ ፀገም ክፈትሖ ስለ ዘይክእል ኣብ ኢዱ ዘየለ መሬት መብፅዓ ክኣቱ ከም ዝኽእል እምበር ንተጋሩ ኣይገብሮን እንድዩ። ግን ዋላ እውን ንዓሰብ ተተቆፃፂሩ መይቱ እኮ እዩ ዘሂቦም ተጋሩ፣ መይቱ ሂቦም። ስለምንታይ? እቲ ኦሮሞ ዝበሃል ኣብ ኣፍ ደገ ባሕሪ ቀዳማይ ቤዝ ናቱ ክኸውን ስለ ዝደሊ። ግን ብኸመይ ነዞም ተጋሩ ክቕሽሾም ይኽእል? ኣብቲ ናቱ መደበር ንኽእትዎም፣ ኣብቲ ኩናት እቲ ንኽእትዎም እንታይ ክገብር ይኽእል እዩ ትሕቶ። ስለዚ እዚ ሕጂ እዚ ዝዛረብ ዘሎ ናይ ፋኖ ደጋፊ እዩ። ዝዛረበ ዘሎ ድማ ኣብይ ኣሕመድ ክገብሮ ኣይክእልን እዩ ማለት ኣይኮነን፣ ግን እሳቶም ድማ ንዓና ናይ ኤርትራውያን ኣብ ጎኒ እዞም ኣብ ደገ ዘለና ኣክቲቪስት ዘይኮነ መንግስቲ ኤርትራ ኣብ ጎኒ ፋኖ ኮይኑ ንፋኖ ንክሕግዞ እዮም ዝደልዩ። ስለዚ ኩሉ ግዜ ነዚ ዘሎ ፀገም ንሳቶም ክጥቀምሉ እዮም ዝደልዩ። ኤርትራ ሞር ኣክቲቭ ተራ ክትፃወት ከም ዘለዋ፣ ፋኖ ዝበሃል ብዘይ ደገፍ ናይ ኤርትራ ንኣቢ ክኣልዩ ዓቕሚ ከም ዘይብሉ ይፈልጡ እዮም። ሶም ንኣቢ ክኣልይዎ ኣይክእሉን እዮም። ስለዚ ናይ ኤርትራ ደገፍ ከም ዘድልዮም ብኩሉ ኩሉ መንገዲ ክንሪኦ ኢና። ስምዑ ብዚ። ስለዚህ ወልቃይትን ለኦህዴድ ተዉት፣ ለፌዴራሉ ተዉለት። በቃ ከአማራ ተነጥቋል፣ የአማራ አይሆንም ብሏቸዋል። እናንተም ምዕራብ ትግራይ ገለመሌ የምትሉትን ተዉት፣ አይሆንም፣ እሱ ራሱን የቻለ ክልል ነው የሚሆነው። የምትፈልጉትን የሰው ኃይል ግን አሰብ ላይ እንድታሰፍሩ ይፈቀዳል። ይሄን ለማድረግ ምን አድርጉ ነው ያላቸው? ተዋጉ። አሰብ ላይ ኃይል ለማስፈር አሰብ ላይ መዋጋት አለባችሁ ነው። ስለዚህ ጦርነት አይቀሬ ሆኖ መጥተዋል። የጸጥታ ምክር ቤት የተባለው መጥቶ አቅጣጫ ነው ያስቀመጠው። አሁንም በዛሬው ውይይታችን ላይ በዚህ ውስጥ የውጭ ኃይሎች እነማን ተዋናይ ይሆናሉ የሚለውን ራሱን የቻለ ፕሮግራም ነው። ሰው አሁን አልሄደበትም፣ አሁን አላነሳውም። ስለዚ እቲ ሕቶ ነቲ ናይ ትግራይ ብተደጋጋሚ ኣብ ኩናት ተመኪሩ ስለ ዘሎ ንዑ ተጠቒሙ እቲ ናይ ኦሮሞ ዝበሃል ዘሎ ሰራዊት ብቁፅሪ ዳ እምበር ዓቕሚ ከም ዘይብሉ ይፈልጥ እዩ። ዓቕሚ ከም ዘይብሉ ድማ ካብ መዓልቲ ናብ መዓልቲ ይርእዮ ኣሎ። ምስ ተጋሩ ክዋጋ ከሎ ርእይዎ። ሕጂ ድማ ምስ ፋኖ ካብ ገዝኡ ሻሂን ባንን ቆሪሱ ፀጉሩ መሺጡ ካብ ገዝኡ ንዝወፍር ፋኖ ክስዕር ዘይከኣለ ወይ እውን ሸነ ዝበሃል ጉሪላ ኣብ ሓደ ቦታ ተኣኪቡ ዘሎ ንዑ ክስዕር ኣይከኣለን ኣሎ። ስለዚ ኣንፃር ኤርትራ ምኩር ሰራዊት ተዋጊኡ ክስዕር ከም ዘይክእል ፈልጡ እዮም። ስለዚ እቲ ስትራተጂ ደይ መደይ ተባሂሉ ከመይ ጌርካ ነቲ ናይ ትግራይ ሓይሊ እንተኽኢልካ ነቲ ናይ ኣምሓራ ከምፅኦ ኣይክእልን እዩ ዘሎ፣ ጠቕላላ ከሲርዎ ስለ ዘሎ። ነዚ ናይ ትግራይ ግን ምስቲ ናይ ወዲ ወረደ ገይርዎ ዘሎ፣ ጌታቸው ረዳ ኣብቲ ሴኩሪቲ ሓይሊ ናቱ እትይዎ ዘሎ ኩሉ ኩሉ ነዚ ነገር እዚ ብሰለስተ ኣርባዕተ ኤቪደንስ ክበኩም እየ፣ ክውንነት ክህልዎ ከም ዝኽእልን ሰባት ከስተውዕለሉ ከም ዘለዎምን። ኤግዛክትሊ ነዚ ነጥቢ እዚ ኸ መዓስ እዩ ዝዛረበሉ ዘሎ ኸ ክንርኢ ኢና። መብታችን እንደሆነ ማን ወደ ቀይ ባህር መመለሳችን መብታችን እንደሆነ ማንም ሀገርና ኃይል እንደማያቆመው ኢቨን ጎረቤት ሀገራት እንዲያውቁት በሰላማዊ መንገድ ለአፍሪካ ህብረት አስቀምጠናል። ግባችን ምንድን ነው? ትልቁ ግባችን ውሃ በር ማግኘት ነው። እሱ ላይ ትኩረት ያደረገ ዲፕሎማቲክ እንቅስቃሴ ዲፕሎማቶቻችን አገር ውስጥም ውጭም በየሚሽኑ የተመደቡ እየሰሩ ናቸው። ተቀባይነት አግኝተዋል፣ እያገኘ ነው። አውሮፓ ህብረት ሀገራት አምነውበታል። አሜሪካ መንግስትም እያመነበት ነው። የአፍሪካ ሕጂ እንታይ ዝብል ዘሎ? ኣፍ ደገ ባሕሪ ንኽንረክብ ንገብሮ ዘለና ፃዕሪ ኩሉ ዲፕሎማስያዊ ተቐባልነት እናረኸበ እዩ ዝኸይድ ዘሎ እዩ ዝብል ዘሎ። ገለገለ ሰብ ኣሎ ሓሶት ገለ ክብል ዝኽእል። Think again and think carefully። ምክንያቱ ኤሮጳ ሕብረት ነቲ ሓሳብ ናትና ተቐቢሎሞ ይብል ኣሎ። ሓሳዊ ክትብሎ ትኽእል ኢኻ ነዚ። No, think again። ስለምንታይ ከምኡ ብለኩም ኣለኹ? ኤሮጳ ሕብረት ኣብይ ኣሕመድ ብጉዳይ ናይ ባሕሪ ክዛረብ ልዕሊ ዓመት ከይዱ ኣሎ። ኣብዘን ዝሓለፋ ዝተወሰነ መዓልታት ከባቢ 300 ሚልዮን ዩሮ ነቲ መንግስቲ ናይ ኣቢ ክሕግዞ ምዃኑ ተወዓዒሉ ኣሎ። ስለዚ ዓንዳር ኣካይዳ፣ ሓደገኛ ኣካይዳ ዝኸይድ ዘሎ ይርእይዎ ኣለዉ። እንተወሓደ እንተወሓደ እስከ እቲ እገዳ ገለን ይትረፎም፣ እቲ ዘለዎም ኢድ ክሕፅሩ እዩ ዝግባእ ክሳብ ኣብ ኮመን ሰንስ ዝምለስ። No, we don't care ዓይነት እዩ። ንሕና ረብሓ ናትና ምሳኻ ረብሓ ኣለና። ስለዚ ገለገለ ረብሓታት ንደልዮ ኣለና። ምናልባት እቲ ዝብሎ ዘሎ እንታይ ክንከስር ንሕና እንተደይ ኢልና ከዓ ምስ ካልእ ክሰርሕ ስለ ዝኽእል ዝብል ድዩ? ብዝተፈላለየ መንገዲ ክትሓስቦ ትኽእል ኢኻ። ጉዳይ ናይ ትግራይ ኣብ ሓደገኛ መኣዝን ከም ዘሎ ንርኢ ኣለና። ኣብ ኣምሓራ ዲቕ ዝበለ ኩናት ይካየድ ኣሎ። ኣይግድሶምን እዩ። ኣብይ ኣሕመድ ናይ ካልእ ሃገር ልኡላዊ መሬት ክወርር ይብገስ ኣሎ። ዲፕሎማሲ ነቶም ዓለም ለኸ የዛርቡ ከም ዘለውን ግበርዎ ዝበሎም የለን፣ ግን ዓይንና ክንዕምት ንኽእል ኢና ክብልዎም ከም ዝኽእሉ ግን 100% ርግፀኛ ኮይንካ ክትዛረቦ ትኽእል ኢኻ። ምክንያቱ ታሪክ ናይ ኤርትራ ከምኡ ስለ ዝኾነ ኩሉ ግዜ እቲ ምዕራባዊ ዓለም ንዶናልድ ትራምፕ ንኢትዮጵያውያን ኩሉ ግዜ ምስ ሓገዞም፣ ክሕግዞም ኣብ ዘይመርፀሉ ድማ ዓይኑ ክዕምት ይኽእል እዩ። ንኤርትራ ክድግፍ ኣይክእልን እዩ። Let's be honest። ንኤርትራ ክድግፉ ይክእሉን እዮም፣ ገይሮም ኣይፈልጡን እዮም፣ ብሕጂ ድማ ክገብርዎ ኣይክእሉን እዮም። ምክንያቱ ኤርትራ ክሳብ ሕጂ ኣብ እገዳ እዩ ዘሎ እቲ ሃገር። ስለዚ በቲ ምዕራባዊ ዓለም ደገፍ ዝበሃል የብሉ። ብካልእ ዓለም እውን ንኤርትራ ክድግፉ ዝኽእሉ እቶም ስትራቴጂካዊ ረብሓ ዘለዎም ጥራይ እዮም። For example ከም በዓል ግብፂ። በዓል ግብፂ ድማ ንኤርትራ ስለ ዝድንግፁላ ስለ ዘይኮኑስ እቲ ኣፍ ደገ ባሕሪ ኢትዮጵያ ክኣትዎ ስለ ዘይደልዩ። ስለዚ ንኤርትራ ዘድልያ መጀመርያ ኤርትራ ክንደይ ግዜ ተዛሪበ ኣብዚ ቻነል ንኢትዮጵያ ኣብዚ ሕጂ ዘላቶ መልክዕ ኢትዮጵያ ስግኣት ክትኮን ኣይትኽእልን እያ ንኤርትራ። እዚ ስግኣት እዚ ግን ኣነ ብተደጋጋሚ ዝገልፆ ዘለኹ ሕጂ ዘሎ ኣቢ ኣይኮነን ስግኣት ናትና። ኢትዮጵያ ምዕራባውያን ሃገራትን ገለን ሓጊዞሞ ውሽጣዊ ጉዳይ ናይ ኢትዮጵያ ሰላም ተገይርዎ ንኤርትራ ዓቢ ስግኣት ኣለዋ። No debate። ምናልባት ስምዒትካ ስምዒት ናይ ኤርትራውያን ከይትንከፍ ገለ ክትብሉ ትኽእሉ። This is reality። This is not about ንዓኺ ወይ ንዓይ ወይ ንዓኹም እንታይ ይስምዓና ኣይኮነን። ክውንነት ኢና ንዛረብ ዘለና። ማለት እዚ ሕጂ ገለገለ ሰብ ከም don't take it wrong ከምዚ ንዓኻትኩም ንምስንባት ገለ ዝግበር ዘሎ ኣይኮነን። እዚ ሓደ ናይ ዓለም ብዓለም ደረጃ ተቐባልነት ዘለዎ ትካል መንግስቲ ኢትዮጵያ ጠቕላላ ናራቲቭ ናቱ ብዛዕባ ኩናት ጥራይ ምዃኑ፣ 95 ፐርሰንት ኮንተንት ናይቲ ኣብ ኢትዮጵያ ዘሎ ብዛዕባ ኩናት ምዃኑን ኣብዚ ኤሪትሪያን ፕረስ እውን ፅቡቅ ገይሩ ገሊፅዎ ነይሩ። ልኡላውነት ናይ ኤርትራ ዝደፍር ሓበሬታ ብዝበለፀ ብዝሰፍሐ መንገዲ ይዝረበሉ ከም ዘሎ ኣብይ ኣሕመድ በዚ ናይ ብፍላይ እዚ IIMI ዝበሃል ዘሎ ኢንተርናሽናል ዎችዶግ እዩ ወይ ከዓ International Institute for Media Integrity። ስለዚ ንዑ ዝከታተል ከባቢ 95 ፐርሰንት ናይቲ ኮንተንት ካብ ኢትዮጵያ ዝወፅእ ዘሎ ንኩናት ዝምልከት ክኸውን ከሎ 5 ፐርሰንት ጥራይ እዩ ንድኽነት፣ ንምዕባለ፣ ንፀገማት ናይቲ ሃገር ንምፍታሕ ዝምልከት ዝዛረቡ ዘለዉ። 95 ፐርሰንት ማለት ዲቕ ዝበላ ኣብ ኩናት ዘለኻ ማለት እዩ። ካብ 98 ክሳብ 2000 ዝነበርናሉ ግዜ ከምኡ ገይርኩም ውሰድዎ። ሚድያ ናይ ኢትዮጵያ እዩ ዘሎ። ብግምጣል ኣብ ኤርትራ ብዛዕባ ኩናት ዝዝረብ የለን። እቲ ናይ ኢትዮጵያ ዳይ መልሲ ዝወሃብ ዘሎ እምበር ኤርትራ ዲጋ ሰራሕኩ፣ ኤርትራ ኩሉ ግዜ ንኩናት ድልውቲ እያ። ከነኣእስ ኢለ ኣይኮንኩን። ኤርትራ ንሰላም እያ ትሓስብ ዘላ፣ ንኩናት ትሓስብ የላ። ንኩናት ድልውቲ እያ። ኣብ ዓዳ ጥራይ ዘይኮነስ ኣብ ሱዳን ነጥበ መቐይሮ ገይራ ኣላ። Let's be clear። ብኩናት ዝምልከት እንድሕር ኮይኑ ብሓይሊ ዝምልከት ኤርትራ ልዕሊ ማንም ድልውቲ እያ ኣብዚ እዋን እዚ። እቲ ሕቶ እንታይ ኢና ንብል ዘለና? ኤርትራ ከም ሎሚ ድልውነትን ዕድልን ከጋጥማ ኣይክእልን እዩ። ነዚ ስግኣት እዚ ሓንሳብን ንሓዋሩን ክትኣልዮ ክትክእል ኣለዋ። ሓንሳብን ንሓዋሩን ክትኣልዮ ድማ ኣብ ኢትዮጵያ ዝበለፀ መድረኽ ኣለዋ፣ ምቹእ ባይታ ኣለዋ። ውግእ ክትገብር ኣይኮነትን፣ ዝዋግኡ ሓይልታት ኣለዉ። ምሳቶም ብዕምቆት ክትሰርሕ ክትክእል ኣለዋ። ከምዚ ኣብ ሱዳን ነጥበ መቐይሮ ትገብር ዘላ፣ ኣብ ሶማል እውን ዝያዳ ንኤርትራ ዝደልዩ ዝነበሩ፣ ኣብ ኢትዮጵያ ድማ ንኢትዮጵያ ዝደሊ፣ ንኤርትራ ሓገዝ ክትህቦ ዝደሊ ዘሎ እዚ ፋኖ 10 ግዜ ናይ ኣምሓራ ክኢላታት ኣቢ ዝገብሮ ዘሎ ኣንጻር ኤርትራ ኢሎም ዘምፅዎ ዘለዉ ንኤርትራ ስለ ዝሓልዩላ ከይመስለኩም። ኖ ኖ ኖ ኖ። ዝኾነ ኢትዮጵያዊ ኢሊት ናይ ኢትዮጵያ ኣብ ውሽጡ ነቲ ማስክ እንተኣሊኻዮ ዓሰብን ባፅዕን እቲ ባሕርና ዳዩ ዝረኣዮም፣ እቲ መሬትናን ማዕድናትና ዳዩ ዝረኣዮም እምበር ህዝቢ ኤርትራ ኣይኮኑን ዝረኣዮም። ንሳቶም ግን ከምኡ ዝብሉ ዘለዉ ኤርትራ ሓደ ዓቢ ፀገም ስለ ዘለኩም ነዚ ፀገም እዚ ከተፋኹሱ ንዓና ሓግዙና፣ ምክንያቱ ንሕና ንዑ ክንኣሊ ንደሊ ስለ ዘለና እዮም ዝብሉ። ስለዚ ብፋኖ ጌርካ ድዩ ብህወሓት ዘሎ ደረጃ ጌርካ ድዩ ነቲ ናይ ኣብይ ኣሕመድ መርሕነት ኣሊኻዮ ንሳቶም ክስልበጡና እንዲዮም። ያ ክስልበጡኻ ግን 10 ዓመት የድልዮም። ኣብ ውሽጢ 10 ዓመት ህዝቢ ኤርትራ፣ መንግስቲ ኤርትራ፣ ወታደራዊ ዓቕሚ ኤርትራ ጠቕላላ ክቕየር ይኽእል እዩ። ጠቕላላ ክቕየር ይኽእል እዩ። መን ከይፈልጥ ምናልባት ንዑ ነቲ ኣቢ ክኣልዩ ክብሉ ከዓ ፋሕ ክትብሎም ትኽእል እያ እሞ እታ ሃገር ፋሕ ብትን ክኣትዎ ይኽእል ይኸውን እዩ። We don't know። ምክንያቱ there are so many unknowns። ኣምሓራን ኦሮሞን ሎሚ ኣብዚ ሕጂ ዝበፂሓቶ ዘላ ኢትዮጵያ ኣምሓራን ኦሮሞን ብሓደ ተሓባቢሮም ሲ መንግስቲ ሃኒፆም ክኸዱ እዮም ክትብል ከቢድ እዩ። ትግራዋይ መፅዩ ኣብ ስልጣን መፅዩ ምሳቶም ንዓታቶም ከመሓድሮም ይኽእል እዩ ክትብል ከቢድ እዩ። ካልእ ኩሉ እቲ ሕብረተሰብ ኣብቲ ዝለዓለ ደረጃ ናይ ምፍንጃር በፂሓ ዘላ ሃገር እያ። እታ እንኮ ከተተሓሓዞም ትኽእል ናብ ኤርትራ ገፆም ዝሓስብዎ ሓሳብ ኩሉ ግዜ ኣብ ውሽጦም ዘሎ ስለ ዝኾነ ንሳ ከም ኣጀንዳ ሒዞም ኣለዉ። ናይ መወዳእታ ትኬት ናቶም እዚኣ እያ። እዚኣ እንተዘይሰሪሓ እቲ ሃገር ክቕፅል ይኽእል ኢልካ እውን ክትዛረብ ኣይትኽእልን እያ። ስለዚ ኤርትራ ኣክቲቭ ፕሮኣክቲቭ ጥራይ ዘይኮነሲ ቅልጡፍ ዝኾነ ስጉምቲ ንክትወስድ ትሕተተሉ መድረኽ እውን ክኸውን ከም ዝኽእል እዩ ዝርዳእና። እዚ ንምርኣይ ብኩሉ መንገዲ እዮም ኣንፃር ኤርትራ ተበጊሶም ዘለዉ። ስለዚ ኣብዚ ትሪእዎ ዘለኹም ንኤርትራ ልኡላውነታ ዝግህስ ሓበሬታ ቀትርን ለይትን እናተገበረ ከሎ ንሕና ኤርትራውያን እንታይ ይስምዓና? ኣነ ኤርትራዊ እየ። እዚ ዝርእዮ ዘለኹ ዘረባ ዲስካውንት ክገብሮ ኣይደልን እየ። ጸላኢኻ ሲ ክቐትለካ ይመጽእ ኣለኹ እንድሕር ኢልካ ሲ ኖ ኖ ኖ ኖ፣ ናይ ልቢ ኣይኮነን። Are you stupid or stupid? ጸላኢኻ ክቐትለካ እንድሕር ኢልካ፣ take it as it is። ክቐትለካ ይኽእል ዶ ኣይክእልን ኣብ ዓቕሚ እዩ ዝምርኮስ፣ ኣብ ዘረብኡ ኣይኮነን። ግን ሓደ ሰብ ክቐትለካ እንድሕር ኢልካ፣ take that threat serious። At least እቲ ሰብ ጥቃኻ ትሪኦ ተለኻ በየን ክመጽእ ዝኽእል ምዃኑ ተፈሊጥካ፣ እቲ ዝብሎ ዘሎ ዘረባ ከም ዘለዎ ወሲድካ፣ ኩሉ ዘድልየካ ምድላዋ ግበር። Again፣ ኤርትራ ድልውቲ ኣብዚ እዋን እዚ እየ ዝብል ዘለኹ ኣነ። ድልውነት የብላን ኣይኮነትን፣ ግን እቲ ድልውነት ስጉምቲ ክውሰደሉ ኣለዎ። ብኻልእ ኣዘራርባ፣ ከምዚ ኣብ ሱዳን ዝገበርዎ ነጥበ መቐይሮ፣ ከምኡ ዓይነት ስትራተጂ ኣብ ኢትዮጵያ immediately የድልየና ኣሎ። እዚ ክብለኩም ከለኹ፣ ኣነጺረ ክነግረኩም፣ ኣብ ደገ ንዘሎ፣ ኣብ ስለያ ናይ ኤርትራ ንዘየሎ ሰብ እየ ዝዛረብ ዘለኹ። መንግስቲ ኤርትራ፣ ኣነ እናተዛረብኩ ስጉምቲ ይወስድ ክህሉ ይኽእል እዩ። There is a possibility። ተረዲኹም ኣለኹም? መንግስቲ ኤርትራ ስጉምቲ ይወስድ ክህሉ ይኽእል እዩ። እንተ ደይወስድ ኣሎ እውን፣ ኣካይዳ ናቱ፣ ኣብ ወተሃደራዊ ኣካይዳ ናቱ፣ ኣብ ካልእ ከም ድሌትኩም ክትካትዑ ትኽእሉ ኢኹም። ኣብ ወተሃደራዊ ኣካይዳ ናቱ፣ ሻዕብያ ኤርትራ ክሳብ ሎሚ ጌጋ ዘይፈጸመ እዩ። ወተሃደራዊ ኣካይዳ ናቱ፣ ስትራቴጂካዊ ኣካይዳ ናቱ ክሳብ ሕጂ ሬከርድ ናቱ ጽቡቕ እዩ ዘሎ። እታ ጽብቕቲ ግን ፈጺም መሊኣ ጽብቕቲ ኣይኮነትን ዘላ። ስለምንታይ? ሓደ ዓይነት ጸላኢ 70 ዓመት ዋጋ ከፊልና፣ 50 ዓመት at least ነዚ ኣብ መርሕነት ዘሎ ኤርትራ፣ ናይ ሰውራ ወለዶ 50 ዓመት ብውሕዱ ካብ ህይወቱ ኣብ ኣክቲቭ ኲናት፣ ኣብ ምስ ብረትን ምስ ካላሽንን ልዕሊ 50 ዓመት ዕድሚኡ ከም ዘሕልፍ ገይርዎ ኣሎ። እምበር ካብ 60 ጀሚርካ ክሳብ ሕጂ እንተሪኢኻዮ 70 ዓመት ከይዱ ኣሎ። እዚ 40 ዓመት፣ ኦኬ፣ 65 ዓመት ከይዱ ኣሎ። 65 ዓመት ኣብ ኣክቲቭ ዝኾነ ቃልሲ ኣንጻር ኢትዮጵያ ሓሊፉ ኣሎ። እቲ ቅድሚ ሕጂ ዝነበረ ናይ ታሪኽ ናይ ኣማኢት ዓመታት ግደፎ። ነዚ ሕጂ ኣብ ስልጣን ዘሎ ወለዶ 65 ዓመት ኣብ ኲናት ከም ዝህሉ ገይርዎ ዘሎ ሓደ መንግስቲ እዩ፣ ወይ እውን ሓደ ኤሊት ካብ ኣራት ኪሎ ዝብገስ ዘሎ እዩ። ስለዚ ኤርትራ ነቲ ዝመጽእ ዘሎ ወለዶ ነዚ ስቓይን ነዚ ስግኣትን ዲኻ ክትሕልፈሉ ትኽእል፣ ወላ ሓንሳብን ንሓዋሩን መፍትሒ ትበሉ ትኽእል? እዋኑ ሕጂ እዩ። ምናልባት ጎኒ ጎኒ ናይቲ ክንሪኦ ዘለና ኣበይ ኮይንና ኢና ንዛረብ ዘለና? ክልተ ነገራት ክበኩም እየ። መጀመርያ እዚኣ መስምዕዋ። And the government is making preparations to file a case against the Eritrean government. About what? About access to sea. Ethiopia for over a year, Ethiopian PM for over a year has been claiming that Ethiopia has natural legal rights to gain access to sea. Ethiopia tried to talk to Eritrea in the past to gain access to Assab port of Eritrea. Eritrea was offered shares in Ethiopian profitable entities. Eritrea did not show any flexibility to give sea access to Ethiopia, to Assab. And Ethiopia turned to Somaliland. It signed a controversial MOU. The MOU was opposed by Somalia. So MOU could not be implemented. And then Turkey brought እዚ ዘረባ እዚ ነዊሕ ገይሩ እዩ። ቅድሚ ሕጂ እውን ብጽሑፍ ርእየዮ ነይረ። ኢትዮጵያ ሓደ ዓቢ ሕጋዊ ክሲ ኣብ ልዕሊ ኤርትራ ክትምስርት ትዳሎ ከም ዘላ፣ ጠበቓታታ ተዳሉ ከም ዘላ እዩ ዝንገር ዘሎ። እዚ ድማ ኣፍደገ ባሕሪ ከም ዝተነፈጋ፣ ወላ እውን ብዝተፈላለየ መንገዲ ዝግብኣ ወይ እውን መሰል ኣለኒ ትብሎ ነገራት እንተለዋ፣ ኣፍደገ ባሕሪ ንኤርትራ ኣብ መጋባእያታት ናይ ቤት ፍርዲ ናይ ዓለም ክትከሳ ትፍትን ኣላ። That's good። ንኤርትራ ኣብ መጋባእያ ቤት ፍርዲ እንተኸሲሳታ ሕጋዊ መሰሎም እዩ። ክኸሱና ይኽእሉ እዮም። ስለዚ እዚ መንገዲ እዚ እንተመሪጾም፣ ኣነ ብወገነይ ክርእዮ ከለኹ ፍትሓዊ መንገዲ እዩ። ንኤርትራ ይግብኣና ኢሎም ብሰነዳቶም መጺኦም ኣብ ቤት ፍርዲ፣ of course ገንዘብ ከኽፍለና እዩ ዝውን፣ ምክንያቱ እቶም ጠበቓታት ኤክስፐንሲቭ ጠበቓታት ክትቆጽር ኣለካ። ስለዚ but at least ናይ ብሓቂ እቲ ዝብልዎ ታሪኻዊ ጭብጢ ኣለና ዝብሉ እንተኮይኖም ቤት ፍርዲ ክኸዱ ይኽእሉ እዮም። ቅድሚ ሕጂ ተኸይዱ እዩ። ምናልባት ነዚኣ ኣቐድም ኣቢለ ዘራኹኹም እዚኣ ትሪእዋ ዘለኹም final and binding resolution ዝነበረ እዩ። ዕለት 13 ወርሒ 4 2002 ኣብ ታሪኽ ናይ ኤርትራ ከምኡ ናይ ኢትዮጵያ እቲ ባውንድሪ ኮሚሽን ወይ ከዓ Eritrea Ethiopia Boundary Commission ዝበሃል ዝነበረ formed under the Algiers Agreement to define and mark the Eritrean Ethiopian border issued its final and binding verdict። ስለዚ ኣብ ዕለት 13 ወርሒ 4 2022፣ ኖ፣ 2002 ማለት እዩ፣ ቅድሚ 23 ዓመት ኣቢሉ እቲ እግባይ ዘይበሃሎ ሓንሳብን ንሓዋሩን ናይ መወዳእታን ወሳንን እግባይ ዘይበሃሎ፣ እሞ ኸዓ ቀያዲ፣ ባይንዲንግ ማለት ቀያዲ ማለት እዩ። It's final፣ ናይ መወዳእታን ቀያድን ቨርዲክት ናቱ ከም ዝሃበ ወይ ከዓ ፍርዲ ናቱ ከም ዝሃበ። ስለዚ እዚ 23 ዓመት ገይሩ ኣሎ ዝተወደየ ዶብ እዩ። ዶብ ምስ ኤርትራ ምስ ኢትዮጵያ ዝነበረ እዩ። ስለዚ ነዚ እናሰምዑ ሕጂ ሓድሽ ኬስ ክገብሩ እንተኮይኖም ፋይን፣ ቤት ፍርዲ ንክልኻ ማዕረ እዩ። ኦፍኮርስ ማዕረ ኣይኮነን ንዓና፣ we know all games ኣብ ቤት ፍርዲ ክግበር ዝኽእል፣ but at least ብሕጋዊ መንገዲ እንድሕር ኮይኑ እሱ ፍትሓዊ ሕቶ እውን እዩ። ምክንያቱ ንሳቶም እውን መሰል ስለ ዘለዎም ክኸሱ፣ ንዓና ይግባና እንተኢሎም they can go to court and we can see how this thing works out ኣብቲ ቤት ፍርድታት ከመይ ክኸውን ይኽእል። ግን at the same time ኤርትራ እያ ክትከስስ ዝግባኣ። ኤርትራ ዋላ እውን ነቲ ዘለና ጸጋታት ኤግዛክትሊ ስለ ዘይንጥቀመሉ ኮይኑ እዩ ዝስምዓኒ። ምክንያቱ ዓመት ገይራ ኣላ ልኡላውነት ናይ ኤርትራ ዝደፍር ብቴሌቪዥን ናይ ሃገር ንኤርትራ ንልኡላውነታ ዝደፍር ትሕዝቶ እናገበሩ ከለዉ፣ እዚ ኣብቲ ቻርተር ናይ ሕቡራት ሃገራት ከምኡውን ሕብረት ኣፍሪካ ሰፊሩ ዘሎ እዩ። ሓደ ሃገር ናይ ካልእ ልኡላዊ መሬት ብቴሌቪዥኑ ይኹን ብካልእ ፕሮፓጋንዳ ክገብር የብሉን፣ ግህሰት ናይ ልኡላውነት ናይ ሃገር ስለ ዘስምዕ። ስለዚ ኤርትራ ካውንተር ኬስ ክትገብር ትኽእል እያ። ብንጻሩ ብግምጣሉ ንኢትዮጵያ ብዝተፈላለዩ ካውንተርስ። At the same time, and I am saying this ካብ ውሽጢ ልበየ ዝብላ ዘለኹ፣ እዛ ሕጂ ዝብላ ዘለኹ፣ ኤርትራ ሕጋዊ ሕቶ ናታ ኣወንዚፋቶ ዘላ ኢትዮጵያ ዝበሃል ካብ 1952 ብሓም ፌደሬሽን ግደፍዎ፣ ካብ 1962 ንፌደሬሽን ጉሒፉ ክሳብ 91 ብዘይ ሕጋዊ መንገዲ ንኤርትራ ተቆጻጺሩ ዝገበሮ ገበናት፣ ዝመዝመዞ ጸጋታት ብምሉኡ ኣብ ቤት ፍርዲ ሕጋዊ ኬስ ክትምስርት ይግባእ እዩ። እዚ ነዚ ዘይምግባርና ንኤርትራ ኣብ ርእስና ከም ዝሸኑ ገይርዎም ዘሎ ንኢትዮጵያ እሱ እዩ። ኣብ ርእስና እዮም ሸይኖም ዘለዉ። ምክንያቱ ኤርትራ እዚ ኩሉ ዳመጅስ ብፌደሬሽን ኤርትራ ኣውቶኖመስ ክትከውን ብሕጊ ፌደሬሽን ናፃ ዝኾነት ሃገር ዋላ እውን ኣብ ትሕቲ ኢትዮጵያ እንተኾነት ናፅነታን ልኡላውነታን ዘለዋ ስቴት ክትከውን እዩ ዝግባኣ። ሃይለ ስላሴ ንዑ ጥሒሱ ድሕሪኡ ድማ ደርግ ን30 ዓመት ንኤርትራ ብዘይ ሕጋዊ መንገዲ ተቆፃፂሮማ። ኣብ ልዕሊኡ ግህሰት መሰላት፣ ግህሰት ናይ ሰብኣዊ መሰላት፣ ጀኖሳይድ፣ ካልእ ኩሉ ዓይነት ገበን ዝፈፀምዎ ክሳብ ሕጂ ተሓተተሉ። And these are ኤርትራ ነቲ ዝግባኣ ስለ ዘይትሓትት ዘላ እዩ ኩሉ ግዜ ኣብ ልዕሊያ ገበን ኣብ ርእሲ ገበን ዝፍፀም ዘሎ። ምናልባት ናይ ሕጂ ወለዶ ኣይገበሮን፣ trust me፣ ናተይ ወለዶ ምናሰይ ዘለኹም ነዚ ነገር እዚ ሸለል ኢልና ክንሓልፎ ኢና ትብሉ እስከ ክሰምዓኩም ይደሊ እየ። እስከ ክንደይ ኣለኹም ሕሉፍሲ ክርሳዕ ኣለዎ ትብሉ? ኣነ ከም ጆርጆ ብፍፁም ክርሳዕ የብሉን። ዋላ እውን ናይ መወዳእታ ናይ ሰላምን ፍቕርን ምሕዝነት ዲል እንድሕር ጌርና ምስ ኢትዮጵያ፣ ኩሉ ዓይነት ፍቕሪ ዘለዎ ዲል እንተጌርና እዚ ጉዳይ እዚ ክርሳዕ የብሉን። ኤርትራ ነዚ ጉዳይ እዚ ኣብ መጋባእያ ቤት ፍርዲ ክተብፅሖ ክትክእል ኣለዋ። ውሳነ ናቱ ድማ ክሰማዕ ኣለዋ። ስለዚ እዚ ሓደ ካብቲ ነቲ ኢትዮጵያ ኣብ ታሪክ ናይ ኤርትራ ግህሰት ከም ዘይፈፀሙ፣ ወላ ሓንቲ ከም ዘይፈፀሙ ኣፎም ነፊሖም ዝዛረቡ ዘለዉ እምበር ኣብ ቤት ፍርዲ ረቲዕናዮም ቢልዮናት ገንዘብ ካሕሳ ክህቡ እንተንገብሮም ነርና እንታይ ዓይነት ገበን ኣብ ልዕሊ ኤርትራ ከም ተፈፀመ ምተረድኦም ነይሩ። ስለዚ እዚ ናተይ ተሪር መረዳእታ ዘለኒ እዩ። ንቐፅል ኣብዚ ሕጂ። And Somalia closer for talks. Ethiopia and Somalia have held talks, but no agreement could be reached about access to sea. Second round of talks is እዚ ሓደ እዩ። ካልእ ናብቲ ብካልእ መንገዲ ነዚ ኩነታት ከዓ ክንሪኦ ብተደጋጋሚ ምርኣዩ እውን ኣገዳሲ ስለ ዝኾነ። እንታይ እያ ናይ ኤርትራ ጉዳይሲ ንምንታይ ደጊፋቶ ህወሓት? ኢትዮጵያዊ ኮንካሲ ንኢትዮጵያ ዝጠቅም ነገር ደይኮንካን ኢኻ ክትገብር ዘለካ ዝብል ሕቶ እያ እንዲኻ ትቐርብ ዘለካ? ኣብታ ናይ ባሕሪ ጉዳይ እየ ዝዛረብ ኣለኹ። ባይዞ ናይ ነፃነቶም ንበይን ፈሊኻ እኮ ባሕሪ ንዓና ሃዋና እሞ ንስኹም ነፍቲ ኪዱ ዝበሃል እኮ ዘረባ የለን። ሓደ እኮ ኤርትራ ተኮይና ነውግዐልና ኤርትራ ኢና ነውግዕ። ባሕሪ ንበይኑ መሬት ንበይኑ ኣይተውግዕን ግደይ። ኖ። ብሓደ እሞ ኢትዮጵያ ነይራ ኤርትራ ትበሃል ሃገር ምስ ወሰና ምስ ድንበራ ማለት እዩ። እምበር ብዛዕባ ባሕሪ ነውግዕ ብዛዕባ እቲ መሬት ግን ንግደፎ ይበሃል። ግን ናብኡ ከኣቱ ናብቲ መልስኻ። ሕዚ ናበይ ኢኻ ትኸይድ? ኤርትራ ትበሃል ሃገር፣ ኢትዮጵያ ትበሃል ሃገር ከመይ ኢለን እየን ተፈጢረን ዝብል ነገር ምርኣዩ ፅቡቅ። ናብ ሱሩ ከይድካ ስክራምብል ፎር ኣፍሪካ ዝበሃል ብ1887 ይመስለኒ እንተዘይተጋገየት ዓመተ ምህረት ኣውሮጳውያን ምስ ኣሜሪካ ኮይኖም ዘካየድዎ ዓብዪ ኮንፈረንስ ኣብ ጀርመን በርሊን ዝተካየደ ዓብዪ ኮንፈረንስ ነይሩ። ኣብዚ ኮንፈረንስ እዚ ስክራምብል ፎር ኣፍሪካ፣ ኣፍሪካስ ከም ስጋ ቀረመት ተኸፋፈልዋ ኢሎም ተስማዕምዑሉ ማለት እዩ። ኣብዚ ኪዱ ናብ ኣፍሪካ ውፈሩ እሞ ከክንዲ ዝኸኣልኩሞ መሬት ሓዙ ኣብ ኣፍሪካ ተባሂሎም ኩሎም ዓድታት ማለት እዩ ናይ ኣውሮጳ። ግን እቲ ዝሓዝኩሞ መሬት ከይትበኣሱ ንስሳትኩም ከልልዎ እሞ ኣፍልጡ ነቲ ካሊእ። እዚኣ ሒዘ ኣለኹ ኣፍልጥ፣ እዚኣ ሒዘ ኣለኹ ኣፍልጥ። ሽዑ እዩ እቲ ናይ ኤርትራ ድንበር ተኸሊሉ። ኤርትራውያን ካሊእ ታሪክ ክህልዎም ይኽእል ይኸውን፣ ግን ኣነ ይኣምነሉ። ካሊእ ታሪክ ክህልዎም ይኸውን። ካብ ቀደም ኣትሒዝና ሃገር ነርና ስለ ዝብሉ። ኖ፣ ናይ ኤርትራ ሃገራውነት ተታሒዙ ዝመፅእ ምስ ስክራምብል ፎር ኣፍሪካ እዩ። ድሕሪ ኤርትራ ምስ ኣብ ኢትዮጵያ ዝነበረ ናይ ኣፀይ ምኒልክ ስርዓት ተተሓሒዙ እቲ ድንበራት እውን ክሕንፀፅ ተገይሩ ማለት እዩ። ጥልያን ዝሓዞ ስለ ዝኾነ ጥልያን እዚ እየ ሒዘ ዘለኹ ኢሉ። ሕጂ እቲ ዝብሎ ዘሎ ከም ድሌትካ ክተሽርፎ ትኽእል ኢኻ። እንተወሓደ እቲ ሞደርን ኣፍሪካን ስቴትስ ወይ ከዓ ናይ ኣፍሪቃ ሃገራት ሞደርን ደይ ዶባት ናቶምን ገለን በታ እዛ ዝብላ ዘሎ ቅቡል ዝኾነ ነጥቢ እዩ። እቲ ካልእ ከም ድሌቱ ሱዳን፣ ሊብያ፣ ግብፂ፣ ኣልጀርያ፣ ካልኦት ሃገራት ኩሉ እዚ ሕጂ ዘሎ ሒዝዎ ዘሎ ቅርፂ ውፅኢት ናይቲ በርሊን ኮንፈረንስ ወይ ከዓ ስክራምብል ፎር ኣፍሪካ ተባሂሉ ዝግለፅ ካብኡ ዝመፀ እዩ። ኤርትራ ድማ ብተደጋጋሚ ኢና ንገልፅ ዘለና ዝበለፀ ዶባታ ብዝበለፀን ብዝነፀረን ዝተሓንፀፀት ሃገር እያ። ምክንያቱ ኣብ ኤርትራ ሓደ ሓያል ኮሎኒያል ፓወር ስለ ዝነበረ ኣብ ዙርይኡ ድማ ብጅቡቲ ፈረንሳ፣ ብምዕራብ ድማ ኢትዮጵያ፣ እቲ እንግሊዝ ኣብ ሱዳን ስለ ዝነበረ ኣብ ታሕቲ ድማ ምስ ኢትዮጵያ ብዙሕ ኩናት ስለ ተኻየደ ዝተሓንፀፀ ዶብ እዩ ነይርዎም። ስለዚ ኤርትራ ዝበለፀን ዝነፀረን ዶብ ዘለዋ እያ። ግን ኣገይን ብኩሉ መንገዲ ክንሪኦ ክንፍትን ኣለና። መጀመርያ ኣብዚ ንኸይድ ሕጂ። መግለጺ ቤት ጽሕፈት ህወሓት ሕዚ እውን መዘራረቢ ኮይኑ ቀጺሉ ኣሎ። ኣብቲ መግለጺ ከም ዘመላኽቶ ብምኽንያት ዝተፈጠረ ፖለቲካዊ ኣፈላላይ ካብ ትግራይ ወጺእኻ ምኻድ ይኹን ካልእ መንገዲ ምንዳይ ንህዝቢ ትግራይ ዘይምጥን ተግባር እዩ ዝብል ሓሳብ ንብዙሓት ኣገሪሙ ኣሎ። እቲ ፈለማ ስርዓት ኣልቦነት ክነግስን ልዕሊ ኮር ብዝብል ኣብያተ ዕዮ ተሰይሮም ማሕተማት ብሓይሊ ተመንጢሎም ዕልዋ ብጉልበት ተፈጺሙን መንእሰያት ዓዲ ጉዶም ተኣሲሮምን ተቐቲሎምን ኣጓብዝ ሒዋነ ተቐቲሎም ቢሮታት ሕንጣሎ ተሰይሮም ምምሕዳር ብዕልዋ ጠመንጃ ብትሕቲ ቀይዲ ኣትዮም ነዚ ኩሉ ድማ ሰላማዊ ቃልሲ ኢና ንገብር ዘለና እሞ ወፂኹም ኣይትኺዱ ዝብል ኣምር ኣለዎ ዝብሉ ወቐሳታት ይቐርቡ ኣለዉ። እቲ ካልእ ድማ ኬላታት ብምኽንያት ፖለቲካዊ ኣፈላላይ ዘይሕጋዊ መፈተሺ ኮይነን እንተብቅዓ ፎቶታት እንከይተረፈ ተበቲኑ መህደኒ ውልቀ ሰባትን ኣመራርሓ መንግስትን ሓዊሱ ብሓፈሻ ብቕዋም ዝተፈለየካ ክሳብ ብርኪ ፕሬዚደንት ተፍታሽ እናተገበረ ሓይለ መልጢ ተገይሩ ሰላማዊ ቃልሲ እሞ ዓሪፍኩም ኮፍ በሉ ዝበሃል ዘሎ ተቐባልነት ዘይብሉ ነቲ ኣብ ትግራይ ዝግበር ዳግመ ሕውየት እውን ቀንዲ ዓንቃፊ እዩ ዝብሉ ርእይቶታት እውን እዮም ዝበራኸሱ ዘለዉ። እቲ ካልእ ድማ መንእሰይ ስም ዝርዝሮም ተጻሒፉ ተቃወምትና ብዝብል ታርጋ ተለጢፉ ብሓይሊ ተሃዲኖም እንተብቅዑ ሰላማዊ ቃልሲ እሞ ካልእ መንገዲ ከይትሓስቡ ዝበሃል ዘሎ እውን ካልእ እቲ መውቀሲ ዛዕባ እዩ ኮይኑ ዘሎ። ኣብ ትግራይ ኮሚቴ ህዝባዊ ወያነ ሓርነት ትግራይ ካብ 29 መጋቢት ክሳብ 3 ሚያዝያ 2017 ዓመተ ምህረት ኣብ ዘካየዶ ስሩዕ ኣኼባ ኣፈጻጽማ መደባት ሕሉፍ ሽዱሽተ ኣዋርሕን ትልሚ ቀጻሊ ጸኒሑ እዩ። ኮይኑ ግና ብሳላ ዝተዋደደ ቃልሲ ኩሎም ስትራቴጂካዊ ዓቕምታት ትግራይ እቶም ሽርሕታት ክፍሽሉ ጀሚሮም ኣለዉ። ጀሚሩ ኣሎ። ምውጻእ ግዝኣታዊ ሓድነትና ንምውሓስ ዝተመዛበለን ዝተሰደደን ህዝብና ድሕንነቱ ተሓልዩ ናብ መረበቱ ንምምላስ፣ ሕውየትን ዳግመ ህንጸትን ንምርግጋጽን ሰላም፣ ጸጥታን ሰናይ ምምሕዳርን ንምንጋስ ዝበለጸ ዕድል ይፍጠር ከም ዘሎ ህዝባዊ ወያነ ሓርነት ትግራይ ይኣምን። ነት ሕጊ ናብ ሕቶ ዘይኣቱ ኮይኑ፣ ህዝቢ ትግራይ ንኩሉ ዓይነት ፖለቲካዊ ኣረኣእያታት ብማዕረ ዘተኣናግድ ህዝቢ ከም ዝኾነ፣ ዝተፈላለዩ ምኽንያታት ዝተንጠባጠቡ ዓቕምታት ብምትእኽኻብ ሰላማዊ ፖለቲካዊ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ወሲኑ ኣሎ። ነዚ ረዚን ውራይ ንምዕዋት ግዝያዊ ምምሕዳር ትግራይ ዝተማልአ፣ ብፍላይ ኣብ ትሕቲ ወረርቲ ዘሎ ህዝብናን ሉዓላውነትናን ሓራ ንምውጻእን ዝተመዛበለን ዝተሰደደን ህዝብና ናብ መረበቱ ንምምላስን ናይ ቀዳምነታት ቀዳምነት ተዋሂብዎ ስምምዕ ፕሪቶርያ ብዝግባእ ንክፍጸም መንግስትን ህዝብን ኢትዮጵያ፣ ማሕበረሰብ ዓለምን ካልኦት ዝምልከተኩም ኣካላትን ግቡእኹም ንክትዋጽኡ ንጽውዕ። ስምምዕ ፕሪቶርያ ውሽጣዊ ሰላምና ንምውሓስ ዘለዎ ቲፒኤልኤፍ ጀነራል ታደሰ ወረደ ይሁን ስላለ የቲፒኤልኤፍ አባላት በሙሉ ጀነራል ታደሰ ወረደ ብለው ይመርጣሉ። ነምበር 2፣ ከህወሓት ከነ ደብረጽዮን ቡድን ውጭ ያለም ለጀነራል ታደሰ ወረደ ኢንክላይን ያደረገ ሰው ይመርጠዋል። ስለዚህ የጀነራል ታደሰ ቅቡልነት ከህወሓት ውጪም ከህዝቡም ይመነጫል። ሶ የኢሜይሉ መልእክት ቫልዩ ነው አድ ያደረገው እንጂ የቀነሰው ነገር የለም። እንታይ ኢና ንርኢ ዘለና? እቲ ብወገን ናይ ኣቢይ ኣሕመድ ዘሎ ወገን ፕሮፓጋንዳ ናቱ ደጊሙ ደጋጊሙ ህወሓት ንኩናት ይዳሎ ከም ዘሎ እዩ ዝዛረብ ዘሎ። ህወሓት ንኩናት ይዳሎ ከም ዘሎን እዚ ዋላ ናይ ወዲ ወረደ እዚ መን ኢኻ ትብሎ እዚ ሓድሽ ፕሬዚደንት መሪፆሞ ዘለዉ ወላ እውን ንሱ እንተኾነ እቲ ህወሓት ዝበሃል ግን ናይ ኩናት መንፈሱ ኣይገደፎን ዝብል ዘረባ ቀፃሊ እዮም ዝዛረቡ ዘለዉ። እስከ ብክልተ ሰለስተ ከርእየኩም ስለምንታይ ከምኡ ይብሉ ከም ዘለዉ ንክንፈልጥ። ናይ ጀነራል ታደሰ ወረደ ፕሬዚዳንሲ ኣብ ክልተ ኣማራፂ ዝተንጠልጠለ እዩ። ወይ ህዝባዊ ቅቡልነት ዘይብሉ፣ ዓቕሙ እንዳተዳኸመ ዘሎ፣ ምንም ዝበሃል ዝረብሕ ስራሕ ዘይሰርሕ ዘሎ፣ ንፖለቲካ ሃዋህው፣ ሰላማዊ ፖለቲካዊ ሃዋህው ናይ ትግራይ ቅሩብ ዘይኮነ፣ ብብረት ኩሉ ነገር ክውድእ ዝብል፣ ዓቕሚ ዘይብሉ፣ ተቐባልነቱ ብጣዕሚ መሬት ዝዘበጠ፣ ካብ ኩሉ ከዓ ኣብ ዝተፈላለዩ ከባብታት ኣብ ትግራይ ከቢድ ዝኾነ ቅርሕንቲ ዝፈጠረ፣ ብጣዕሚ ብጣዕሚ መስሓብቲ ዝኾኑ ኣጀንዳታት ናብ ትግራይ ዘምፅአ ሓይሊ፣ ሃዳናይን ተሃዳናይን ሰዓራይን ተሰዓራይን ፖለቲካ ክህሉ ጥራሕ ዝምነ፣ ሰለብሬት ክገብር ስዒሩ ወይ ከዓ ብተሰዓራይነት ታሪኩ ተዛዚሙ ክዕፆ ፋይሉ ዝደሊ ወይ ከዓ ስዒሩ ክወፅእ ጥራሕ ተሰዓራይ ክህሉ ዝደሊ፣ which is ከምኡ ይህሉን ኢሉ ኣሎ ጀነራል ታደሰ ምሳኺ ብዝገብሮ ፃኒሕ። So እዚ እውን እዩ እቲ ሓደ ፈተና። ምስዚ ኣካል እዚ መን እዩ ክሰርሕ? So ወይ ንዑ ዲ ክመርፅ እሞ እቲ ኣካል ንሱ ዝደልዮ ነቲ ቃል ዝኣተወልካ ናትኪ ቃለ መሕትት እውን ክስታይ ገይሩ ንሒፍዎ ንዑ ደርብዩ ናብኣቶም ዲ ክኸይድ? ሕልሚ ሓንትን ሓንትን እያ፣ ስልጣን እያ። እዚኣ ብምግባር ናብ ስልጣን መፂኡ ኣሎ። ካብኡ ሓሊፉ ናይ ክልቲኦም ድሌት ነይሩ፣ ናይ ወዲ ወረደን ናይ ህወሓትን። ህወሓት ብኣብይ ኣሕመድ ቅቡልነት ምስ ሰኣነት፣ ብፍላይ እቲ ፍንጫል ጉጅለ ሰለስተ ነፂጉ እዩ። ተስፋፅዮን እንዶ ገለ ዝብልዎ ደብረፅዮን፣ ካብኡ ቀፂሉ ድማ ኣማኑኤል ኣሰፋ እውን ሰለስቲኦም ኣይቅበልን ኢልዎ። ስለዚ ከም መማረፂ ንወዲ ወረደ ፈኒዎሞ ነይሮም እዮም ቅድሚ ሕዚ፣ ትዝክር ኢኻ። ወዲ ወረደ ድማ ከምታ ናይ መንግስቱ ሃይለማርያም ዓይነት ገይሩ ማለት እዩ። መሪፆም ኣዕሩኽቱ ብድሕሪኡ ንዖም በሊዑ ይቐፅል ኣይኮነ እንዶ? Exactly the same ብዝመስል ጥልመት ኣብ ወዲ ወረደ ቀጥታ ምስ ኣብይ ኣሕመድ ምዝራብ ጀሚሩ ማለት እዩ። ስለዚ እቶም ማስተሩ ፎርዋርድ ኢሎምዎ እምበር፣ ኣው ለካ ከምዚ እውን ኣለኻ ኢኻ ብዝብል ብድሕሪኡ ባዕሉ ገባርን ሓዳግን ኮይኑ፣ exactly ከም ናይ ኣብይ ኣሎ፣ the same thing። ኣብይ ከምኡ እዩ መፅኡ ኣይኮነ እንዲ? ስለዚ ወዲ ወረደ ምስ ኣብይ ተማይጡ whatever ድርድር ገይሩ ዝሐሸ ባርያ እውን ክኸውን ሊስት ተዋሂብዎ እዩ። ሸሞንተ ሊስት ተዋሂብዎ ኣሎ። ኣይስራሕን ምስ ብልፅግና፣ ምስ ህግደፍ ኣይስራሕን፣ ምስ ብልፅግና ኣይስራሕን፣ ምስ ፋኖ ኣይስራሕን። ዋይ እሞ ከይዱ ምስ ኣደይ ዘይሰርሑ እንታማነ እየ። ኣይሰምዐና ነበር ትሰርሕ እኮ። እንታይ ኮይኑ ምስ ቤዝጌ ምስ ዝቐርየ ቤዝጌ ክተባእስ ንዝልኽዲ ምስ ህግደፍ ኣይስራሕን። መቸም ኣብዚ ለንቀነ ናይዚ ወዲ ዘረባ ኣገዳሲ እናኾነ እዩ ዝመፅእ ዘሎ። እቲ ህወሓት ኤግዛክትሊ እንታይ እዩ ዝደሊ ዘሎ? ኣብ ክልተ ብሎክ ገይሩ ሓደ ኣርቲክል ወፂኡ ነይሩ። ነቲ ኢሊት ናይ ትግራይ ኣብ ክልተ እዩ ዝመቕሎ። ደብረፅዮን ዝመርሖ ዘሎ ጉጅለ ኣብቲ ኣብ መቐለ ዘሎ ኢሊት ወይ ከዓ ምሁር እየ ዝብል ኢንተለክቹዋል ምስኡ ከም ዘየለን፣ ተራ ህዝቢ ግን፣ ተራ ሰራዊት ይኹን ተራ ህዝቢ ብፍላይ ካብ መቐለ ወፃኢ ምስኡ ከም ዘሎ እዩ ዝንገር። ጌታቸው ረዳ ከምኡ እውን ፃድቃን ክሃድሙ ዝኸኣሉ ድማ ምሁራት ሒዞም ኣብ ሚድያ ጫቑጫቕ ዝብልዎም ዳ ኣብ ጎኖም ነይሮም እምበር ኣብ ባይታ ሰብ ከም ዘይነበሮም ዘጉልሕ ኩነታት እዩ ኢሎም። ስለዚ ኣገይን ኣብ ሚድያ ንሪኦ ዘለና ኢሊት ናይ ደብረፅዮን ሓይሊ ወላ ሓንቲ ከም ዘይብሉ ይዛረብ ዘሎ፣ ኣብ ባይታ ግን ሓይሊ ዘለዎ እቲ ናይ ደብረፅዮን ሓይሊ እዩ ዝብል ዘረባ ኣሎ። ንቐፅል። ተሓሸውየ ናቶም ሓደ ኣፊቱ ፅቡቅ ጌርና ክንሪኦ ሕጂ ናባና ከላግብዎ እዮም። ኣወል ስዒድ ፕሮፓጋንዳ ብጣዕሚ ኣብ ልዕሊ ህዝቢ ትግራይ ንዕቀት ዘለዎ ከም ህዝቢ። ናይ ኣወል ስዒድ ዘረባ ናይ ኣወል ስዒድ ናይ በይኑ ድዩ? ናይ ብሓቂ ብስሩ ናይቲ ስርዓት ልሳን ኣይኮነን ድዩ? ባይዘ ኣወል ስዒድ ማለት ናይ ቤት ፅሕፈት ፕሬዚደንት፣ ናይ ኢሳያስ ቤት ፅሕፈት ፕሬዚደንት ቀጥታ ትእዛዝ እናተቐበለ ፕሮፓጌት ዝገብር እዩ። እናተፅሓፈ ዝወሃቦ ካብዚ ናይ ነብርሃ ካሳ እቲ ኣጀንዳ ተቐሪፁ ዝወሃብ ዘሎ ካብ ቤት ፅሕፈት ፕሬዚደንት ናይ ኢሳያስ እዩ። እቲ ንን ስታሊንን ንን ሃይለ ኣራፋይንን ኣብ ሚድያ እናቐረቡ ቡብ ዝብልዎ ዘለዉ ከዓ ካብ ቤት ፅሕፈት ህወሓት፣ ካብ መንጀሪኖ፣ ካብ ፍስሃ ማንጁስ ዝወሃቦም ኣጀንዳ እዩ። ስታሊን ዝኩሉ ምዝራብ ክሳብ ዝዓበዮ ለከትከት ላበለ ዝዛረብ ዘሎ ዝወሃቦ ዘሎ ዶላር እናሓሰበ እዩ። ኣለም ገብረዋህድስ ኣብ መዓልቲ ወይ ሓደ ግዜ ወይ ክልተ ግዜ ምስ ሃይለ ይደዋወሉ እዮም። ወይ ባይዘወይ ብቐጥታ ምስ ሓሊባ ይራኸብ እዩ። For your information፣ ምስ ሓሊባ ይራኸብ እዩ፣ ምስ ርእሲ ምራኽ ይራኸብ እዩ ብኣካል ማለት እዩ። ፀላኢኻ ሻዕብያ እዩ ዝበሃል ዘረባ ካብ ናትኩም ሚድያ እንተሰሚዐ ካልኣይ መዓልቲ ከይትምለሱ ክገብረኩም እየ ኢልዎም ኢሳያስ። መንጀሪኖ እኮ እንታይ ኢላቶ ናይ ዓዴት ህዝቢ ኣብ መድረክ ተጠሊዓ ዝተዛረበቶ ናይ ዓዴት ቤት ምክሪ ዝሸፈተ ቤት ምክሪ ኢላቶ። ኣብ ታሪክ ህወሓት ከም ለምዘበን ገይሩ ብናይ ባዕሉ መሪሕነት ቃልሲ ገጢምዎ ተሸኒፎ ይፈልጥ። ሓራ መሬት ተባሂሉ ዝተለዓለሉ ዋና ምክንያት ቁፅሪ ሓደ እታ ምክንያት ሰራዊት ኣብ ልዕሊ ህዝቢ ተኩሱ ሰብ ምቕታል ምስ ጀመረ እዩ። ባዕልና ንባዕልና ክንቃተል፣ ትግራይ ምድረ ሲኦል ክንገብራ፣ ትግራይ ኮማንድ ጀሚሩ ክሳብ ናይ ተራ ከም ትሪእዎ ዘለኹም እቲ ናይ ትግራይ ኢሊት ምስ ጌታቸው ረዳ ዝነበረ ሰፊሕ ዝኾነ ፕሮፓጋንዳ ናይ ኣቢ ኣንፃር ኤርትራ እዩ ኣበጊሱ ዘሎ። ኣገይን ትግራይ ዝበሃል ኢሊት ምናልባት ሻዕብያ ከም ፀላኢ ወሲድዎም እንተነይሩ ኤግዛክትሊ እቲ ዓወት ናይ ሻዕብያ እዩ ዘንፀባርቕ ዘሎ። ንሓድሕዱ ክባላዕ ኣብ ዓውደ ኲናት እቲ ዝበለፀ ዓወት እንታይ እዩ? ፀላኢኻ ንሓድሕዱ ክባላዕ ተጀሚሩ እዩ። So if this is war, ሻዕብያ is winning። ነዚ ኲናት እዚ ነቲ ናይ ኢሊት ናይ ትግራይ ንሓድሕዱ ይባላዕ ስለ ዘሎ ከም ዓወት ጌርኩም ውሰድዎ። ካልእ ትርጓሜ ይወሃቦን እዩ እዚ። ፅጋዕ ተሃልዩና ግዴታ ናብ ሓዲኡ ተፀጋዕ ተተባሂልና ግን ናብ መን እዩ ዝረብሐና? ኤርትራ ዓቕሚ እንተጎዲልዋ ናይ ኤርትራ ዓቕሚ ትውስኽ። ናይ ሰብ ሓይሊ ሕፅረታ ኣብ ቅድሚት እእትያ እተውድእ መንእሰይ ዘለዋ ዓዲ ጥራሕ ኮይና ወይ ናብኡ እንተኸይዳ እውን ከምኡ ዝበለ ተደላይነት እዩ ዘለዋ። በቲ ካሊእ እንተኢልካ እውን ንኣዲስ ኣበባ ዝግበር ዓይነት ምንቅስቃስ እንተልዩ በፈር ዞን ኮይና ከታሪት ክትከውን። ኣነ ዝገርመኒ ሓንቲ ነገር ክደግመልኩም፣ ቅድሚ ሕጂ ከማን ብንፁር ከምኡ ኢለ ኣይፈልጥን እየ። ናይ ሓደ ሃገር ኢሊት ዝበሃሉ እዞም ንሪኦም ዘለና ከምዚ ናይ ትግራይ ሞዴል ገለገለ ሰብ ኣሎ ኣብዚ ደንበ ዕንይኒ እንታይ ይብል፣ ኣብ ትግራይ እኮ ኣፍካ ከፊትካ ምኽፋት ምዝራብ መሰል ተዋሂብካ እዩ። ኤኒቲንግ እዞም ተጋሩ ኢሊት ዝገብርዎ ዘለዉ ምልክት ናይ ዓወት ዘይኮነ ምልክት ናይ ጥፍሽናን ውድቀትን ራእይ ዘይብሉ ፖለቲካዊ ኣካይዳ እዞም ናይ ትግራይ ኢሊት ዝገብርዎ ዘለዉ እዮም። ኤኒቲንግ እሶም ዝገብርዎ ዘለዉ ርኢኻ ከተወግዶ ጥራይ ዘለካ። መንፀባረቒ ከምዚ ናይ እዚኦም መን እዩ? ኣብቲ ደንበ ተቃውሞ ሓደ በብወገኑ ሓደ ከም ዝብል ሓደ ከም ዝብል ዝኾነ ኣሳሪ ዝበሃል ዘይብሉ ዓንዳር ኣካይዳ ውፅኢት ነቲ ሕብረተሰብ ኣብ ንሓድሕዱ ከም ዝባላዕ ትገብሮ። ስለዚ if you look into these people ናይዞም ኣካይዳ ክትሪኦ ከለኻ ንዑ ዝመስል እንተሪኢኻ ናብ ውድቀት ዘምርሓካ ምዃኑ ካብ 2020 ጀሚሮም ዘረባ ናቶም መእሰሪ ዘይብሉ ዘረባ ክዛረቡ እውን ካብ ውድቀት ናብ ውድቀት ናብ ውድቀት እዮም ዝኸዱ ዘለዉ። ሞዴል ናይዚኦም ዝኽተል ተቃውሞ ድማ እንታይ ኮይኑ ልክዕ ከማቶም ንቁልቁለት ገፁ ክኸይድ ጥራይ ኢና ርኢናዮ። ኣነ ኣይኮንኩን ከም ኢለ ሓንቲ ጭብጥቲ ኣብነት ክበኩም እየ። እዚ ራእይዎ ኣብ ከምዚ መደምደምታ በፂሖም ኣለዉ። ካልኣይ እቲ ተቃውሞ ፋሕፋሕ ኢሉ ድኹም ኣድማዒ ስለ ዘይኮነ ነዊሕ ገይሩ ከዓ ቁም ነገር ስለ ዘይሰርሐ ኣብ ነዊሕ ኩላህና ምዉታት ኢና። ኣብዛ ሕጂ ለውጢ ንገብረላ ንደልየላ ዘለና ስርዓት ግን እቲ ተቃውሞ ብቑዕ መተካእታ ናይቲ ስርዓት ስለ ዘይኮነ ካብ ምስ ተቃውሞ ምስ ስርዓት ይሕሽ ዝብል ገምጋም ኣሎ። ካልኣይ እቲ ተቃውሞ ትሪእዎ ዘለኹም ኣምባሳደር ዓንደብርሃን ወልደጊዮርጊስ እዩ። ተቃዋማይ እዩ። ነዚ ደንበ ተቃውሞ ድማ ኩሉ ምስ ረኣዮ ተስፋ የብሉን። ብዙሓት ምሁራት ናይ ኤርትራ ኣብቲ ደንበ ተቃውሞ ንዓመታት ዝነበሩ ከም በዓል ጆርጆ ሪኢኻ ሓዊስካ እውን እንተበልካ ተስፋ ስለ ዘይብሉ ሃገር ከተድሕን ተደሊኻ ኤርትራ ክትቅፅለልካ ተደሊኻ ምስዚ ኣብ ደንበ ተቃውሞ ዘሎ ተልመደን ናይ ፖለቲካ ዕላማ ናቱ ድማ ኣብ ዩቱብ ተዛሪቡ እንጀርኡ ከብስል ዝደሊ እምበር ራእይ ናይ ሃገር ዘይብሉ ምስኡ ሰሪሕካ ዝመፅእ ለውጢ የለን። ኣብ ዝተዓደመ ኣዳራሽ ወላ ሶማልያ እንተዓዲማታ ኣብኡ ከይዱ ኣብ ሶማሊ እውን ቆንፈዘው ክብል ዝኽእል እምበር ኣጀንዳ ዘይብሉ እዩ። ስለዚ ኩሉ ሰብ እንታይ ይገብር ኣሎ? ምስቲ መንግስቲ ተረዳዲእኻ ሕድገታት ጌርካ ሃገር ከመይ ጌርካ ካብ ወለዶ ንወለዶ ክትሰግር ትኽእል ጥራይ ኢኻ ክትሓስብ ትኽእል። And this is the reasonable people። እቶም ኣብ ክውንነት ዝኣምኑ ሰባት ኣብዚኣ መደምደምታ እዚኣ እዮም ዝምለሱ ዘለዉ። ስለዚ ኣገይን ከምዚ ዓይነት ኣተሓሳስባ ዋላ እውን እቲ ርእሲ ዘለዎ ኣእምሮ ዘለዎ ነቲ ኩነታት ዘንብብ ዘሎ ኣብ ደንበ ተቃውሞ ክንዲ ምንታይ ዓመታት ከይዱ ኣብ ሓደ መደምደምታ እዩ ዝበፅሕ ዘሎ። በዚ ንሪኦ ዘለና ኣይኮነን ሃገር ከተድሕን ኣብ ኤርትራ ከይድካ ሕብረተሰብካ ከማን ክትእክብ ኣይትኽእልን ኢኻ። ስለዚ ናብ ጥፍኣት ዝወስድ ፍሬኖ ዘይብላ መኪና ትኸይድ ዘላ እዩ እቲ ደንበ ተቃውሞ። That's why ድማ ገሊኡ ተጋጭዩ ወዲቑ፣ ገሊኡ ተኣልዩ፣ እቲ ተሪፉ ዘሎ ድማ ነብሱ ውፅኡ እምበኣር ብከምዚ መንገዲ ሕብረተሰብ ክንሃንፅ ኣይንኽእልን ኣብ ዝብል መደምደምታ በፂሑ ከም ዘሎ ኢና ንርኢ ዘለና። እስከ ኣብዚኣ ከዓ ንቐፅል። ዲፕሎማስያውን ዜናውን ስራሓት ዘይንቡር ዘብል ሰፊሕ ዲፕሎማስያውን ዜናውን ስራሓት ከተሳልጥ ትረአ ኣላ። ብፍላይ ካብ ተፈጺሙ ለሚሱን ስራሓቱ ዘይሰርሕን ዝነበረ ናይ ኤምባሲታት ስራሓት ካብዚ ሓጺር እዋናት ብዘይንቡር ባህርያቶም ክንቀሳቐሱ ወይ ፍንሕንሕ ክብሉ ጀሚሮም ኣለዉ። ብዓይነቱ ክረአ እንከሎ ዓቢ ገስጋስን ርኡይ ለውጥን ክንርኢ ጀሚርና እኳ እንተለና፣ እቲ ኣድማዕነቱ ግና ጌና ብሕጂ ነዊሕ ጉዕዞ ዘድልዮን ስትራቴጂያውን ስልታውን ብዝኾነን ቀጻልነት ዘለዎን ኩለንተናዊ ጻዕርታት ወይ ቃልስታት ዘድሊ ምዃኑ ግና ምግንዛብ ኣገዳሲ እዩ። ሰብ ነቲ ዝበልዖ እዩ ዝመስል እዩ ዝበሃል። እዚ ማለት ድማ ግዳማዊ ምስልና ካብቲ ውሻጠና ከም ዝጅምር ምዝካር የድሊ። እስከ በሉ ብዙሕ ብዙሕ ዘሐጉስ ለውጥታት ኢና ንዕዘብ ዘለና እሞ ሓደ ካብተን ሃገርና ብሓፈሻ ነቲ መንግስቲ ድማ ብዝተፈለየ ከነተባብዖን ከነሐይሎን ንደሊ። ብኸንቱ ወደሳ ጥራይ ዘይኮነ ተሪር ወቐሳ እውን እናሓወስካ ዝሕየለሉን ዝብርትዓሉን ኩነታት ምፍጣር እዩ እሞ እታ ገለገለ ኣምባሳደራትን ቆንስላትንሲ ንነዊሕ ደስኪለን ግዲ ጸኒሐን ንፋልማይ ግዜ እቲ ግቡእ ስርሐን ክሰርሓ ምስ ጀመራ ዘይለመድኦ ግዲ ኮይነን ነብሶም ኣሲሮም ኣካላቶም ተወጢሮም ዲፕሎማስያዊ ርክባት ከካይዱ ምስ ረኣኹ ተዘሪረን ከይወድቃ ይፈርሐለን ቀንየ። እምበኣር ካብ ልሙድ ስራሕ ጫቕጫቕ ናይ ማሕበረኮም ወፂአን ዘመናዊ ስራሕ ክለማመድኦ ጀሚረን ኢለ መቸም ክገረመለን ይቐንየ። እዛ ናይ ኣዲስ ቢንያም እኳ ብቐደማ እውን ሰናፍ ኣይነበረትን። ብፍላይ ህወሓት ንኢትዮጵያ ኣብ ዝመርሓሉ ዝነበረ ግዜ ናይ ትግራይ ናይ ጸጥታ ሓይሊ ነዛ ነብሪ ዝኾነት መንእሰይ ካብ ኣኼባ ከባርሯ ምስ መጹ ዘርኣያቶ ተሪርን ተባዕን ተቓውሞ እንታ እዛ ወዲ ናብዚ ኤውሮጳ ወይ ኣሜሪካ እንተዘምጽዋ ካልኦት ንዖም ዝመስሉ መንእሰያት እንተ ንርእሲ ብዙሕ ዘመናዊ ስራሓት ምርኣና ነርና ዝበልናሉ ግዜ እውን ኣሎ። እዚ ዘረባ ኣነ እውን ኣብ ካልእ ቪድዮ ናተይ ጠቒሰዮ ነይረ። ናይ ብሓቂ ክተባባዕ ዝግብኦን ክድፍኣሉ ዝግብኦን ስጉምቲ ኢና ንርኢ ዘለና። ናይ ብሓቂ ተሓጒስና። ብዙሕ ስራሕ የድልየና ኣሎ። ዲፕሎማሲ ዳርጋ ፓራላይዝድ ኢና ኮይንና ዘለና ከም ኤርትራ። ኣገይን ባዕልና ክንገብሮ ንኽእል ተበግሶታት ኣገዳሲ እዩ። ዲፕሎማሲ ይግበር ነይሩ እውን ክኸውን ይኽእል እዩ፣ ግን ኣብ ሚድያ ተደየምፂኻዮ እቲ ህዝብኻ ክፈልጦ ይክእልን እዩ። ስለዚ ነቲ ሶሻል ሚድያ ብናፃ ከይከፈልካ ክትጥቀመሉ ትኽእል ምጥቃም ድማ ዓቢ ብልሓት እዩ። ናይ ብሓቂ ዘሐጉስ። ብኸምዚ መንገዲ ብዝበለፀ መንገዲ ክቕፅልዎ ድማ ተስፋ ንገብር። ነፍሲ ወከፍ ኤርትራዊ ድማ ኣምባሳደር ስለ ዝኾንካ ነቲ ዝግበር ዘሎ ኣብ ምትሕልላፍ ናይ ሓበሬታ ድማ ሓላፍነት ኣለና። ናይ መወዳእታ ዜና ድማ Stage, sun is out, course is flat. It's going to be a sprint. Here with the race director of Team Bike Aid, Mateus, and the sprinter at the moment, Milkias. How do you feel? I feel so good, and I hope so I will be the winner of the race. Just may God help me, and also for my team. I would love to thank my, no, I love to thank, I want to say thanks to my teammates also for Matthias and Lucas. ከም ትሪእዎ ዘለኹም ሚልኪያስ ኣብቲ ባይክ ኤይድ ዝብል ጋንታ ኣትዩ ኣብ ውድድር ኣትዩ ድሮ ዓቕሙን ብቅዓቱን ከርኢ ጀሚሩ ኣሎ። Every time I see this, somebody ኣብ ኤርትራ ኔርቸርድ ኮይኑ ዝዓበየ እዩ። እዚ ደገ ኤውሮጳ ወይ ገለመለ ዝመልመለ ኣይኮነን፣ ኤርትራ መልሚላ ዘዕበየቶ እዩ። ከምዚ ዓይነት ከም ሚልኪያስ ብዙሓት ታለንት እዮም ዘለውና። If given the chance፣ ዕድል እንተተዋሂብዎም፣ ልዕሊ ኩሉ ድማ ነዚ ዘለዎ ዕድል ነኺሶም ንክቕፅልዎ ከም በዓል ቢንያም ኣብ ዝለዓለ ደረጃ ንክበፅሑ ከነተባብዖም ኣለና። ኣብ ድሕሪት ዘለዉ ድማ ዝበለፀ ዕድል ክረኽቡ ነዚኦም ምትብባዕ ከምዚ ደስ ክብለና ክንገብሮ ንኽእል ዘይኮነስ ግዴታናን ናይ ብሓቂ ሓላፍነት ተሰሚዕና ክንገብሮ ዘለና እዩ። እንግሊሽ ናቱ ድማ ረእይዎ። My goodness፣ እዚ ኣብ ፕራይቬት ስኩል ተማሂሩ ይኮን፣ ኣብ ኤርትራ ኣብ ኖርማል ቤት ትምህርቲ ተማሂሮም ዝዓበዩ እዮም። ኩላቶም እቶም ተወዳደርቲ ናይ ኤርትራ ተሪኹሞም ዘኹርዑ እዮም። ፍሉይ ናይ እንግሊሽ ቋንቋ ክእለት ኣብ ኣፍሪካ እስኮም ኣይፅበዩን እዮም፣ ካብ ኤርትራ ድማ ኣይፅበይዎን እዮም። Get shocked። ኤርትራ ኩሉ ግዜ ሾክ ናይ ምግባር ባህሪ ኣለዋ። ኣጆኻ ሚልኪያስ፣ ናይ ብሓቂ ከተሐጉሰና ምዃንካስ I have the feeling፣ ፅቡቕ ይስምዓኒ ኣሎ። ካልኦት ተወዳደርቲ ናትና ድማ ኣብ ትኸድዎ ዘለኹም ኣምላኽ የሰንኹም፣ ኣምላኽ ይሓግዝኩም። ኣጆኹም ኣይትሕመቑ ክብሎም ይደሊ። ናይ ሎሚ ኣርእስቲ ኣብዚ ክውድእ። ላይክ ምግባር፣ ሰፖርት ምግባር፣ ደገፍ ምሃብ፣ ሼር ምግባር፣ ነዚ ኩሉ ፃዕርና ምሕጋዝ ድማ ኣካል ናይቲ ስራሕና እዩ። Thank you እናበልና ምስዚኣ ደርፊ ክገድፈኩም። ኣየ መንእሰይ ኣስተውዕለሉ፣ እዋን ኣኺሉ ተስተብህለሉ። ኣለዉ ቅድሜኻ ገስገስቲ ዝመስሉ፣ ልዋም ለይቲ ዝኸልቁ ሰብ መሰል ተዃሉ።